በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ ብቅድመ ዛቲ እምየ ቅድስት ቤተ ክርስቲያን ታእቲ ስምዕየ ማርያም ጽዮን ለዓለመ ዓለም። ሀብተ ክርስቶስ ይባርከነ ባርከ እግዚኦ ንስአመከ ምስለከ እግዚኦ ንጸውዐከ ንገድለከ እግዚኦ ትጽንዕ ለስምከ ቅዱስ ሰግድ ወለከ ሰግድ ኩሉ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋዕዝት ንጉሥ አምላክ አንተ ለኩሉ ዘሥጋ ወለኩሉ ዘነፍስ። ጼዋዕከነ በከመ መሐረነ ቅዱስ ወልድከ ዘይብሉ አንተ ሙሴ ከመ ዝበሉ ጸሎተ ጸልዩ። ኦ ሰማያዊ እግዚኣብሔር ኣምላኽና መድሓኒና ኢየሱስ ክርስቶስ ጸጋኻን በረኸትካን ረድኤትካን ዓድለና እግዚኣብሔር ጎይታ። ጸጋ መንፈስ ቅዱስ ሃብተ መንፈስ ቅዱስ ሂብካ እግዚኣብሔር ጎይታ ዝሰፍሐን ዝዓረዘን ጸጋ መንፈስ ቅዱስ ዓድለና እግዚኣብሔር ጎይታ። ንሓብትናን ንጓልናን ድማ ኣብ ዝለዓለ ጥበብካ ኣብጽሓያ እግዚኣብሔር ጎይታ። ብመንፈስ ቅዱስ እውን ኣሰንያ ንበል። ኣቡነ ዘበሰማያት፣ ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ወከመ በምድር። ሲሳየነ ሀበነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ብስቲ ኦ ምልእተ ጸጋ ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። እሺ፣ እግዚኣብሔር ጎይታ ዝተባረኸን ዝተቐደሰን ሰዓትን ግዜን ይግበሮ። ኣለኹ ድየ? ሕራይ፣ መጀመርያ፣ ዕድመና ወይ ከዓ መመረቕታ መፅሓፍ ኣኽቢርኩም፣ ኣብ ሰዓትኩም ብምምፃእኩም፣ የቐንየልና፣ ምስጋና ኮንኩም። መጀመርያ ስድራ ቤትን ጸሓፊትን፣ ነብዘን መዓልቲ መመረቕታ መጽሓፍ ክንየት ሓቂ እንኳዕ ኣብቅዓኩም ክብል እፈቱ። ከምኡ እውን፣ ብሓፈሻ ህዝቢ በርገን፣ እንኳዕ ከምዚ ኢልና ገጽኩም ረኣና፣ እንኳዕ ተላለናኩም ሎም መዓልቲ። ብሓፈሻ ኸኣ ብኻልእ ብኢንተርነት ወይ ከዓ ብዙም ዝከታተሉና ዘለዉ ኣባላት ድልድል ጥበባት የለዉ ዶ ኾኑ? ሓደ ሓደ ግበሩለይ ኣባላት ድልድል ጥበባት። እንኳዕ እዚኣ ረኣየኩም ጥበባውያን፣ እንኳዕ ኸኣ ናብዚ መዓልቲ እዚ ኣብቅዓና ኣብቅዓኩም እናበልኩ፣ መደበይ ክፍልም እየ ማለት ናይ ሎሚ መደብ። ሕራይ፣ እቲ ኣምጺእና ዘሎ ናይ ሎሚ መዓልቲ፣ መመረቕታ መጽሓፍ፣ ኬንዮ እቲ ሓቂ እትብል እያ። ነዚኣ ገምጋም ዝገብረልና ወይ ከዓ ምስትምቓር ዝገብረልና ሓውና ተስፉ እዩ ማለት እዩ። መጀመርያ እንታይ ክዕለኩም ንደሊ፣ ሓንቲ ገለ ዘጋጠመት ትማሊ እያ። ማራ እዩ። ካብ ስቶክሆልም ኢና ተበጊስና፣ ካብ ሽወደን። ሕጂ እዛ መመረቕታስ ዝኾነ ፕሮግራም ትገብሮሽ ምትዕንቓፍ ገለ የጋጥመካ እዩ። ሕጂ ፍላይት ተሰቒልና ገለ መለ ተበጊስና ክንብል ካብ ኣርላንዳ ወፂና እንዳኸድና ከለና እንታይ የጋጥመና? ካፒተን ናይታ ነፋሪት ሚክሮፎን ረሲዕዎ እዩ። ሚክሮፎን ተወሊዑ ከሎ፣ "Oh my God! Oh my God! Oh my God!" ይብል። እንታይ ኮይኑ ኢልና ሰብ ኢሉ፣ ኩሉ ሰብ "ኡ" ጀሚሩ። ከይዳ ጸድፍያ ኩላ ከተእዊ ገለ መለ ጀሚራ ማለት እዩ። "እዝግዮ" ገለ ኸዓ ሓበሻ ዝነበሩ ኸዓ "እዝግዮ፣ እዝግዮ" ጀሚሩ። እምባእ፣ እንታይ ደኣ ሕጂ ተስፉ ማራ እዩ ዝሻቐል ነይሩ በዛ መጽሓፍ። ከመይ እያ ክትዛዘም፣ ከመይ እያ ክትውድእ፣ ከነቕርባ ኣለና ናይ ግድን ነው። ሕጂ ፌቨን ምስ ዝበለቶ ተስፉ ናባኻ እዩ ፕሮግራም ገለ ትብሎ ነይራ። ተስፉ ተሸርሺሩ። እምባእ፣ ኣታ ዓብደት፣ ሎሚ ደኣ እንታይ ክንገብር ኢና? እምበርከ እዛ መመረቕታሲ ገለ ብለኒ። ኣታ ስቕ ንበል ኢለዮ ኸዓ። ንምንታይ? ተሸርሺሩ እዩ። እዛ መመረቕታ መጽሓፍ ክንዳበልናሲ ገለ ይብል። ሕጂ ከምኡ እንዳበልና ከለና፣ ተሸርሺርና ሆ እንዳበልና ከለና፣ እቲ ካፒተን ከፊቱ ወፂኡ። እቲ ምክትል ካፒተን እዩ በዛ ወይ ትዛረብ ዝነበረ። ወፂስ ስሪኡ ከምዚ እናገበረ እዩ ዝመፅእ። ውፅእ ኢሉ፣ "ይቅርታ" ይብለና ማለት እዩ። "ይቕሬታ ግበሩልና፣ ረቢሽናኩም ዲና፣ ሰንቢድኩም ዲኹም?" ገለ ገለ ኢሉ። ንምንታይ ኩላ ሰብ ትሕቲ ኩርሲ ገለ ገለ እያ ትኣቱ ነይራ። "ሰንቢድኩም ዲኹም?" ገለ። እዚኣ ካፕተን ድያ? ኣብዛ ክዳነይ ተከፊታ ገለ ኢላ። ሽዑ ሓደ ሰብኣይ ሓሪቑ እዩ። ሽዑ ናይ ሓረቓት፣ "ያብለ እጂ" ኢልዎ ሽዑ። "እስኻ ሓቅኻ" ኢልዎ። "ሻሂ ካፈ ተፈሲስካ። ንሕና ግን እንታይ ኣፍሲስና ኣሎ?" ኣለ። ሻሂ ጸሊኣት ሽዑ። ኣራይ፣ ሎሚ፣ ገምጋም መጽሓፍ ዝገብረልና ተስፉ ሃይለማርያም፣ ካብ ሽወደን ማለት እዩ። ኣብ ኦፕሳላ ዝነብር ኮይኑ፣ ተማሃራይ ካልኣይ ዲግሪ፣ ማስተርስ ዲግሪ ማለት እዩ፣ in ኣርኪኦሎጂ ወይ ከዓ ኣብ ስነ ጥንቲ እዩ። ተስፉ ስነ ጽሑፍ፣ ፈታዊ ስነ ጽሑፍ፣ ኣንባቢ መጽሓፍ፣ ኣባል ድልድል ኤሪ ጥበባትን እዩ። ሕጂ ናብ ገምጋም መጽሓፍ ከብለኩም ኣቶ ተስፉ ሃይለማርያም ናብ መድረኽ። እዛ ማይክሮፎን ዳኣ ከርከባኒ። ሰላም፣ እንቋዕ ብሰላም መጻኹም። እንቋዕ ገጽ ንገጽ ኣራኣየና። ሎማዓንቲ ፌበን ከኣ እንቋዕ ሓጎሰኪ። ገምጋም መጽሓፍ ኢና ነዳሉ። ፌበን፣ ስለዚ ኩሉ ጻዕርኺ ኣብ ፍረ ብምብጽሑ እንቋዕ ሓጎሰኪ። ናይ ስደት፣ ናይ ስራሕ፣ ናይ ትምህርቲ ማሕለኻታት ከይኮላለፈኪ ኣብ ዕላማኺ ጸኒዕኺ ኣብ መፈጸምታ ብምብጻሕኪ ዓቢ ክብሪ ኣለኒ። እቲ ኣታዊታት መሸጣ ናይዛ መጽሓፍ ንሃገራዊ ማሕበር ኣእምሮኣውን ምዕባላውን ስንክልና ኤርትራ ዝተወፈየ ኮይኑ፣ ዝድነቕ ዝምስገን ተበግሶ እዩ። ናብ ገምጋም መጽሓፍ ምስ ዝኣቱ፣ ምዃን ካብ ገምጋም ክንብሎ ምስትምቓር ንበሎ። ደራሲት ፌቨን ዘርኡ፣ ኣርእስቲ መጽሓፍ ኪንዮቲ ሓቂ፣ ዓይነት መጽሓፍ ኣብ ሓቀኛ ዛንታ ዝተመርኮሰት ልበ ወለዳዊት መጽሓፍ፣ ዓቐን መጽሓፍ 12.5 ብ17 ሴንቲሜተር፣ ኣዘናትዋ ብሳልሳይ ኣካል ወይ ከዓ ብፈሊጠ ኩሉ፣ 177 ገጻት ዘለዋ፣ ኣርትዖት ብናሆም በራኺ፣ ግድፈት ቃላት ብሜሪ ፍትዊ፣ ሌይኣውት ብሓበን ጎይትኦም ዝተሰርሐት መጽሓፍ እያ። እዛ መጽሓፍ ክተንብባ ጅምር ክተብል ከለኻ፣ ኣብ መእተዊ ንኣርእስቲ እታ መጽሓፍ ክገልጽ ተባሂሉ ዝተቓመመ ጽሑፍ ኣሎ። ገለ ካብኡ ክንበልኩም። ፍቕሪ ሓቂ እያ። ስለዚ እዩ ኸኣ ከምቲ ኣብ ሓቂ፣ ኣብ ፍቕሪ እውን ንሓሶት ዝኸውን ቦታ ዘይርከብ። ንፍቕሪ ይቕሬታን ነጺግካን ምቕራብ እምበር፣ ብጉልባብ ፍቕሪ ዝቐርብ ሓሶት ኣየስምራን። ጌጋ መዓልታዊ ፍጻሜታት ወዲ ሰብ ብምዃኑ ግን፣ ኪንዮ ጥልመት ምሕረት፣ ኪንዮ ቃንዛ ተስፋ፣ ኪንዮ ሕርቃን ምርድዳእ፣ ኪንዮ ባእሲ ዕርቂ ክህሉ ግድን እዩ። ኪንዮ ሓቂ ግን እንታይ እዩ ዘሎ? እቲ ኪንዮ ዘሎኸ መን እዩ ዝምርምሮ? እንዳበለት እያ እታ መጽሓፍ ንኸነንብባ ብሕቶ ትዕድመና ማለት እዩ። ቀጺላ ጸሓፊት ኣብቲ መቕድም ዝሰመየቶ ብዛዕባ ደሴት፣ እዛ ኩላህና ንፈልጣ ተፈጥራዊት ደሴት፣ እኹል ዝኾነ መብርሂ መግለጽን ክትህብ ምስ ጀመረት፣ ብዛዕባ እዛ መጽሓፍ ወይ ዛዕባ እዚ መጽሓፍ ተፈጥሮኣዊ ክኸውን ኣለዎ ወይ ከዓ ብዛዕባ ተፈጥሮኣዊ ነገር ክኸውን ኣለዎ ኢልካ ባዕላዊ ድምዳሜ ክትህብ ትፍትን። ገለ ካብኡ ከንብበልኩም ክፍትን እየ። ጽባቐ እታ ደሴት ምስ ገነት ይመሳሰል። ህዱእ ንፋሳ ንጨናፍር ናይቶም ኣብ ሰማይ ዝመጣጠሩ ኣግራብ ከንቀሳቕሶም እንከሎ፣ ምውዝዋዝ ኣቑጽልቶም ዝለሃዩ ዘለዉ እዩ ዘምስሎም። ኣብ ውሽጣ ዝርከቡ ፈገግታ ተፈጥሮ ዝኾኑ ዝተፈላለዩ ዕምባባታት፣ ከም ኣብ ምድሪ ዝተዘርዉ ንኣሽቱ ዕንቁታት፣ ብቀስተ ደመናዊ ሕብርታቶም ደሚቖም ንኣዒንቲ ባህ ከብሉ እንከለዉ፣ ንፋሳታ ዝተለኽየ ጥዑም ሽቶኦም ባህታ ህዋሳት የጉስዕ። ኣብ ምዕራፍ 1 ገጸ ባህርያት ደሴት ኮይኑ ምስ ረኸብክዎ፣ ኣብ ላዕሊ ተገሊጹ ዝጸንሐ ሽም እታ ተፈጥራዊት ደሴት ወይ እውን ተመሳሳሊ ኮይኑ ረኺበዮ። ካብዚ ብምብጋስ ከኣ ተመሊስካ ከም እንደገና ኣንብቦ ይመጸካ። ምትእስሳር እዚ ሽም ገለ ምስጢር ክህልዎ ከም ዝኽእል ብኣግኡ ትርዳእ። ነቲ ዝተገብረ ጥበባዊ ምትእስሳር እውን ዝድነቕ እዩ። ብኸፊል ገለ ፍረ ዘርኢ ናይታ ምልእቲ ዛንታ ከም ዘሎ ትጥርጥር። እዛ መጽሓፍ ብ14 ምዕራፋት ዝቖመት ስለ ዝኾነት፣ ንኽተንብባ ዝምስጥን ቀሊልን ይገብሮ። ኣብ ነፍሲ ወከፍ ምዕራፋት ድማ ናይ ዛንታ ምቅይያር፣ ናይ ዛዕባ ምቅይያር፣ ምቅይያር ዛዕባ ኣለዎ። እቲ ምቅይያር ድማ ነቲ ጀሚርካ ዝጸናሕካ መስመር ዛንታ ኣብ መዕረፊኡ ከይበጽሐ ይኾልፎ። ከምዚ ዓይነት ኣጸሓሕፋ ንኣንባቢ ከየሰልቸወ፣ ሕጂኸ እንታይ እዩ ክኸውን? ሕጂኸ እንታይ እያ ክትከውን? ስዒቡ ንዝመጽእ ዛንታ ብሃንቀውታ ክትከታተሎ ዝገብር እዩ። ዝነኣድ ጥበብ ድማ። ካብን ናብን ምዕራፋት ብስእለ ኣእምሮ ወይ እውን ብተዘክሮ እናገበረት ሓንሳብ ናብ ኤርትራ ከተማ ኣስመራ፣ ካብኡ ድማ ናብ ኖርወይ ከተማ በርገን በቶም ዝፈጠረቶም ጠባያት ተዘንቱ። ገለ ካብኦም ክበልኩም ፍትን እየ። ሳሚ ኣውቶቡስ ንምጽባይ ደው ኣብ ዝበለሉ ግዜ ኣብ ውሽጡ ዝነበሩ ናይ ናፍቖት ስምዒታት ከም መጉስዕ እናኮማስዐ ከስተንትን ጀመረ። ኣብ መንጎ ሓሳባቱ ደጋጊሙ ናብ ሰማይ ኣንቃዕሪሩ ምጥማት ኣይሓደገን። ከባቢኡ ዝተፈላለዩ ሰባት ይንቀሳቐሱ፣ መካይን ይሓልፋ፣ ንፋሳት ይነፍሱ፣ ኣዕዋፍ ድማ ይዝምራ እኳ እንተነበራ፣ ንዕኡ ግን ኣይንታዩን ነበረ። ኣብ ደግኡ ዝነበረ ኩነታት ዘይኮነስ፣ ኣብ ውሽጡ ዝነበሩ ስምዒታት ጥራይ እዮም ዝጸልውዎ። ሳሚ ነቲ ደው ኢሉሉ ዝነበረ መሬት ምሉእ ብምሉእ ዘይረገጸ ስደተኛ እዩ። ኣብ መንጎ ክልተ ዓለማት፣ ክልተ ሃገራት፣ ከምኡውን ክልተ ባህልታት ዝነብር ናይ ህይወት ቀውሲ ዝወረሶ ስደተኛ እዩ። ከምዚ እናበለ እዩ ዝቕጽል። እዚ ኸኣ እንታይ እዩ ዘረድኣና? ካብ ስድራኻ መረበትካ እናረሓቕካ ክትከይድ እንከለኻ ከጋጥሙ ዝኽእሉ ኩነታት ብንጹር ተገሊጾም ኣለዉ። ናይ ንእስነት ዕርክነት፣ ስድራ ቤታዊ ሓልዮት፣ ጎረቤታዊ ፍቕሪ፣ ብሓፈሻ ማሕበራዊ ህይወት ብመንጽር ኣብ ስደት ከጋጥም ዝኽእል ሃጓፋት ተዘንትዩ ንረኽቦ። ኣብ መንጎ ሳምን ሳልሕን ናይ ንእስነት ዕርክነቶም፣ ማሕበራዊ ናብራ ብመንጽር ዝነበረ ብድሆታት ገለ ተእንፍት። መንገዲ ስደት ሕሰሙ፣ ክብደቱን ከርተቱን በቲ ሓደ ወገን ኣብ ከቢድ ህሞት ዝተፈጥሩ ስጡም ፍቕሪ፣ ሓልዮት፣ ምትሕግጋዝ ብኸፊል ኣብዚ ዛንታ ተጻሒፉ ኣሎ። ትጽቢታት ስደት። ከም ንፈልጦ ኣብ ኤውሮጳ፣ ካናዳ፣ ኣሜሪካ ኮነ ኣብ ካልእ ናይ ስደት ቦታ ኩሉ ነገር ብቐሊል ከም ንረኽቦ ኢና ንግምት ወይ እውን ትጽቢታትና። ትጽቢታትናን ኩነታትናን ክውንነትን ክጋጮ እንከሎ ዘጋጥም ናይ ኣእምሮኣዊ ነውጺ፣ ብሰንኪ ኣብ ስደት ዘጋጥሙና ትራውማ ብኸመይ ከም ዝኽሰት ብገለ መጽናዕታዊ ደገፍ ተገሊጹ ኣሎ። ካልእ ንውሉድካ ዝኽፈል ዋጋ፣ ንስደት ንኽሰዶ ኢልካ ዝኽፈል ዋጋ ማለት እዩ። ገለ ካብቲ መጽሓፍ ቁንጭል ኣቢለ ከንብበልኩም ክፍትን እየ። ወይ ተኣምር፣ ኣቶ መድሃኔ እሞ እኮ እዚኣ ክርኢ ዶ ኣጽኒሕካኒ? መሬት ተኸፊታ ክትውሕጦም ተመነዩ። እተን ልዕሊ ፍርቂ ዕድሚኦም መናብርቶም ዝነበራ ከም ብሌን ዓይኖም ዝርእይወን በዓልቲ ቤቶም ይትረፍ ደገ ወጺኤን ሓገዝ ክሓታ ድንኳን ከይደን ውደዱለይ ኢለን ዋጋ ዕዳጋ ክገብራ እኳ ዘይወሓጠሎምስ ምንጻፍ ኣንጺፈን ክልምና ክርእይወን ናይ ሞት ሞት ኮይኑ እናተሰምዖም ካብቲ ቦታ ግልል በሉ። ዘሕዝን ድምጺ በዓልቲ ቤቶም ግን ካብ ኣእዛኖም ምርሓቕ ኣበዮም። እቲ ከም ጥዑም ዜማ ክሰምዕዎ ዝብህግዎ ድምጸን ኣብ ሽዑ በጺሑ ኣእዛኖም ኮርኮሮ። ዕድሚኦም ምሉእ ኣብታ ከቢሮምን ተኸቢሮምን ዝነብሩላ ከተማ ጉልባቦም ቀሊዖም ዘይጽወር ኣደራዕ ኮይንዎም ኣእጋሮም ኣካሎም ከም ዝኸበደን ራዕራዕ በላ። ኣብራኾም ወለል ኢልዎም ምስጓም ይትረፍ ጠጠው ምባል ስኢኖም ዓይኖም ክዕምቱ ርእሶም ደፊኦም ኣብ ብሽክለትኦም ተመለሱ። ካልእ ኣብዚ መጽሓፍ ብዛዕባ ናፍቖት፣ ኖስታልጂያ ወይ ከዓ ናፍቖት እንብሎ፣ ብዛዕባ ስድራኻ፣ ብዛዕባ ትነብሮ ዝነበርካ ህይወት ገለ ነገር ተጻሒፉ ኣሎ። ኣብዚኣ ሕጽር ዝበለት ከንብበልኩም ክፍትን እየ። ሓዊ ተወሊዑ እንክነኻኸስ፣ ጻሕሊ ተሓጺቡ ኣብ ፋርኔሎ ክነግስ፣ ሽጉርቲ እናተመትረ ዓይና ንብዓት የጽርር እሞ፣ በጃ ንብዓት እንተኾና ካብቲ ቅራፍ ሽጉርቲ ኣብ ኣእዛና ትቐድር። ነቲ ዝወዓየ ጻሕሊ ሽጉርቲ ዘይትን ምስ ኣተዎ ጠሸሽ እናበለ ሽታኡ ናብታ ኣፍ ደገ ክሽነ ተኾርምያ ኣንቂኣ ትዕዘብ ዝነበረት ደሴት ይመጽኣ። ኮሚደረ ብምውቃጥ ዝፍጠር ናይ ካራን ጣውላን ድምጺ ሸበድበድን ኣዲኣ ሪኣ፣ "ይሕግዘኪ ዶ ማማየ?" ትብለን እሞ ኣዲኣ እውን፣ "ኣይ ደሓን እዛ ጓለይ፣ ዕዮ ገዛኺ ጥራሕ ስርሒ" እናበላ ስርሐን ይቕጽላ። ኣብ ገለ ገለ መጻሕፍቲ ዘየእምኑ ፍጻሜታት ኣለዉ። ዘየእምኑ ፍጻመታት ማለት ኣብ ኪደት ሓደ ዛንታ ሃንደበታዊ ክስተት ነቲ ዛንታ ብኣንበብቲ እውን ተኣማንነት ከጉድል ዝኽእል እዩ። ጸሓፊ ነቶም ጠባያቱ ከም ድሌቱ ክዝውሮምን ዝኽእል እኳ እንተኾነ፣ ሃንደበታዊ ክስተት እንዳፈጠረ ኣብ ብዙሕ ዛዕባ እቲ ዘበገሶ ዛንታ ከሳትፍ ምስ ዝገብር፣ እቲ ዛንታ ኣሉታዊ ጽልዋ ይህልዎ፣ ተኣማኒ እውን ኣይከውንን። ንኣብነት፣ ኣብ ከባቢ ወይ እውን ኣብ ገጽ 151 ደራሲት ነታ ቀንዲ ጠባያ ደሴት ካብቲ ዝነበረቶ ዓዘቕቲ ጭንቀትን ክተውጽእ ኢላ ዝሃንደሰቶ ሃንደበታዊ ክስተት ምምራሕ ደሴት ናብ ቤተ ክርስቲያን ዘይኣማኒ ይመስል። ኣብ ኤርትራ ዝመጹ ቀሺ እውን ሃንደበት እዮም ኣብቲ ዛንታ ኣትዮም። ስለ ዝኾነ ኸኣ ምርኻብ ናይዞም ክልተ ጠባያት ማለት ደሴትን ኣባ ቀሽን ተኣማንነቱ ዘጉደለ ይገብሮ ወይ ዘጉድል ይገብሮ። ዝያዳ የእማኒ ንክኸውን እቲ ጠባይ ወይ ኣባ ቀሺ ምስ ኣንበብቲ ተላልዩ እንተዝጸንሕ ወይ እውን ብግቡእ ተሃኒጹ እንተዝጸንሕ የእማኒ ክኸውን ምኸኣለ። ብሓፈሻ እዛ መጽሓፍ ብዙሕ መጽናዕታዊ ደገፍ ዝተገብረሎም ሓሳባት፣ መጽሓፍ ቅዱሳዊ ጥቕስታት፣ ሕብረተሰባዊ ብሂላት ዘጠቓለለት መጽሓፍ እያ። ቃላት ኣመራርጻ፣ ውህደት ሰዋስው፣ ኣወሳስባ ምሉእ ሓሳባት፣ ኣጠቓቕማ ስርዓተ ነጥቢ ነጸብራቕ እኹል ግዜ ዝተዋህቦ መጽሓፍ ምዃኑ እዩ ዘርኢ። ነቶም ነዛ መጽሓፍ ክተጸብቑ ዝጸዓርኩም ወገናት ብስም ደራሲት የመስግነኩም። ደራሲት ፌቨን ኣብ ናይ ካልኣይ መጽሓፍ መመረቕታኺ የራኽበና እንዳበልኩ ሰናይ ምንዮተይ ይገልጸልኪ። ተስፉ ሃይለማርያም ሃይለ፣ የቐንየልና ንዘቕረብካዮ ገምጋም መጽሓፍ። ሕራይ፣ ቀጺሉ ሓደ ሓደ ቪድዮታት ወይ ከዓ ቪድዮ ክሊፕ ወይ ቃለ ምስክርነት ብገለ ደረስቲ ኣሕዋት ዝመጸና ኣለዋ። ንዓኣን ከነርእየኩም ኢና ኣብዚኣ። ሻም ደበሳ ይበሃል። ኣብ ጥበብ ዓለም ሓደ ኢለ ታሪክ ክምዝግብ ዝጅምር ዘለኹ ናይታ ልቢ ወለዳዊት መጽሓፍ ወግዒ ቡን ትብል ደራሲ እየ። ኣብዛ ሎሚ ትምረቕ ዘላ መጽሓፍ ኪኖት ሓቂ ዘለኒ ምስክርነት ቅድሚ ምሃብ ንደራሲታ ወይዘሪት ፌቨን ዘርኡ እንኳዕ ሓጎሰኪ ክብላ እፈቱ። መስርሕ ሕትመት ካብቲ መስርሕ ምጽሓፍ ወይ ምድላው መጽሓፍ ዝያዳ ሃልክን ገልጠምጠምን ላዕልን ታሕትን ዘለዎ መሳልል ከም ምዃኑ፣ ነዚ ሰጊራ ኣብዚ ዓወት እዚ ክትበጽሕ ምኽኣላ ዋዕሮ ይኸውን ክውስኸላ። ብምቕጻል፣ ጸሓፍቲ ብሓፈሻ እዞም ኣብ ጥበብ ዝነጥፉ ግዜኦም ሓንኪኾም ካብቲ ናይ ፈተውቶም፣ ናይ መቕርቦም፣ ናይ ቤተሰቦም፣ ኣብ ከባቢኦም ናይ ዘለዉ ሰባት ግዜ እንዳመንዝዑ እዮም ስርሖም ዘተግብሩ ወይ ኣብ መፈጸምታ ዘብጽሑ ዝብል እምነት ኣለኒ። ከምኡ ስለ ዝኾነ እዚ ናይ ሎማዓንቲ ዓወት ናይ ፌቨን በይና ጥራሕ ዘይኮነ ናይ ስድራ ቤታ፣ ፈተውታን መሓዙታን ስለ ዝኾነ ንዕኦም እውን እዚ እንቋዕ ኣርኣየኩም ክብሎም እፈቱ። ናብታ መጽሓፍ፣ ናብ ኪንዮ እቲ ሓቂ ክመጽእ ተኾይነ፣ ርግኣት ዝነበሮ ህይወት ደሴት ፍቕሪ ምስ ሓወሰ ከመይ ኮነ? ተነጽሎ ዝበዝሖ ሳሚኸ ምስ ደሴት ምስ ተጸግዐ ተጠቒሙ ዶ ተጎዲኡ? ዘይክፈል ተኸፊልዎ ዝተበጽሐ ስደት ከም ትጽቢትና ዶ ዋላስ ሓድሽ ዓለም እዩ ኮይንና? ሕሉፍ በሰልኡ ይሓዊ ድዩ ዋላስ ንዘለኣለም እዩ ዝነብር ንህልው እንዳቆርጠመ? ንፋስ ዝገፍዖ ዕፍሮ ብራኸ መዕለብስ ረኺቡ መንበርኸ? ኣብ ፍቕሪ ምስጢር ከም ዘሎ፣ ኣብ ሓጎስ ሓዘን ከም ዘሎ፣ ኣብ ጽምዋ ራብሻ ከም ዘሎ፣ ኣብ ምንባር ዘይምንባር ከም ዘሎ፣ ኪኖቲ ሓቂ ንዝተሓብአ ካልእ ሓቂ ከተቃልዕ ዝሃቀነት መጽሓፍ ኪኖቲ ሓቂ ከንብባ ምስ ጀመርኩ ዝተለዓዓሉ ሕቶታትን ዝያዳ እናንበብኩን ገጻት እናቐንጸልኩን ክኸይድ ከለኹ ዝረኸብክዎም መልስታትን እዮም። ኣብ ገጽ 90፣ 95 ናይዛ መጽሓፍ ሰፊሩ ከም ዘሎ፣ ህይወት ኩሉ ዝርከባ ቁሩዕ ኣጋጣሚታት እያ ዝብል ሓረግ ነዛ መጽሓፍ ብምልኣት ዝውክላ ኮይኑ ይስምዓኒ። ፍቕርን ስድራ ቤትን፣ ዓወትን ውድቀትን፣ ምሕዝነትን ፍቕርን ኣብ ቁራዕ ናይዛ መጽሓፍ ተሰኽቲቶም ስለ ዘለዉ። ካብ ህሉው ናብ ድሕሪት እናመለሰ ዝኸይድ ትልሚ ናይዛ መጽሓፍ እውን ኣብ ዝኽሪ ኾይጡ፣ ምስኡ እናጋለብካ ናብ ጣዕምን ምረት ሕሉፍን ህይወትካ ክትምርቀፍን ዋይ ወል ብምባል ክምስታን ጽውግታን ክትሓናፍጽን ዝቕስብ ካልእ ጽባቐ ናይዛ መጽሓፍ እዩ። ካብ ኣንቢበያ ርእየያ ክትብል ዘድፍር፣ ብኹሎም ህዋሳት ከተስተማቕሮም ዘኽእል ኣናድቓ ቃላት ደራሲት ስእሊ ኣእምሮ ኣብ ምፍጣር ዘለዋ ዓቕሚ ዘርኢ እዩ። ሕሉፍ፣ ህልውን መጻእን ናይ ጠባያት እናላፈነ ብሰለስተ ኣንፊ፣ ትሪ ዳይመንሽን፣ ዝተሃንጸ ኣገባብ እውን፣ ጠባያት ኮፍ ኢሎም ጉዳዮም ዘዕልሉ እምበር ተንብቦም ዘለኻ ክሳብ ዘይመስለካ ዝገብር ካልእ ብቕዓት ናይ ደራሲት እዩ። ጽቡቕን ሕማቕን፣ ምዉቕን ቆራርን፣ ሰሓቕን ንብዓትን ዝፈጥር፣ ካብ ውሽጢ ሃገር ጀሚሩ ክሳብ ኤውሮጳ ዝዝርጋሕ ምከና ናይዛ ዛንታ ወይ ናይዛ ልብ ወለድ፣ እቲ ካልእ ኣብ ገሊኡ ክትስሕቕ፣ ኣብ ገሊኡ ክትነብዕ፣ ኣብ ገሊኡ ብምቾት፣ ኣብ ገሊኡ ኸኣ ኣብ ጫፍ ኮፍ መበሊ ጠልጠል እንዳበልካ ከተንብባ ዝግድድ ኣካይዳ እዩ። ኣብ መወዳእታ ነቶም ዘንበብኩማ ደጊምኩም ከተንብቡዋ፣ ነቶም ዘየንበብኩማ ቅልጥፍ ኢልኩም ከተንብቡዋ እናተላበኹ፣ ደጊመ ንወይዘሪት ፌበን እንቋዕ ሓጎሰኪ ክብላ እፈቱ። ብርዕኺ ይሰስን፣ ነዘን ኣብዚ ዓውዲ ዘለዋ ውሑዳት ኣሕዋትና ብሽሕ ተራብሕ ይግበርኪ። ኣብ ካልኣይን ሳልሳይን የራኽበና ክብል እፈቱ። የቐንየለይ። ጥበብ ይዓምብብ። ጽቡቕ ተሰሚዑ ክኸውን ተስፋ እገብር። ምስ ዝነበሮ ናይ ስራሕ ጉዳይ ተጻሚዱ፣ እታ ቪድዮ ገይሩ ድዩ ከላ፣ ዝኾነ ሽሽ ዝብል ድምጺ ኣለዋ። ገና ባስ ሰሚዕኩማ ክትኮኑ ተስፋ እገብር። እዚ ሓውና ክዛረብ ዝጸንሐ፣ ከምቲ ባዕሉ ዘላለየና ደራሲ መጽሓፍ ወግዒ ቡን ሻም ደበሳይ ዝበሃል፣ ኣባል ግድል ኤሪ ጥበባት እዩ። የቐንየልና ሻም፣ ነዚ ቃለ ምስክርነት ምሃብካ ንሕና እውን ከነመስግነካ ንፈቱ። ሰሚዕና ኣለና መልእኽትኻ ክንብሎ ንደሊ። ቀጺልና፣ ብሓው ናሆም ዝቐረበትልና ቃለ ምስክርነት እውን ክንሰምዕ ኢና። እዚ ትሪእዎ ኸኣ፣ መጺኡ ዶ? ናሆም በራኺ ይበሃል። ኣርታዒ፣ ኣፍራዪ ፊልም ወይ ፕሮዲውሰር፣ ፊልም ስክሪፕተር፣ ጸሓፊ ፊልም ማለት እዩ። ኣባል ድልድል ጥበባት እዩ። ናሆም በራኺ፣ ብጽቡቕ ተቐበሉለይ። የቐንየለይ። ሰላም ሰላም። ብመጀመርያ ፌቡ፣ ብመጀመርያ እንቋዕ ናብዛ በኹራዊትን ፈላሚትን መጽሓፍኪ ናብ መመረቕታ እንቋዕ ኣብቅዓኪ። ኣብ መንጎ ስራሕ ኮይነ እዛ መልእኽቲ ይሰዳ ስለ ዘለኹ ብብዙሕ ነገራት ተረቢሸ፣ እንድሕር ደኣ ምትዕንቓፋት ናይ ቃላት ኣሎ ኮይኑ መጀመርያ ይተሓዝለይ። ካብኡ ቀጺለ ብልቢ እንኳዕ ናብዛ ዕለት እዚኣ ብምብጻሕኪ ብጣዕሚ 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 ሓጎስ ዝስምዓኒ ማለት እዩ። ብኡ መንጽር ከዓኒ እዛ ዕለት እዚኣ ኣብ ጎንኺ ምሳኺ ኣብ መመረቕታ ናይዛ በኹራዊት መጽሓፍኪ ምሳኺ ክውዕል ዘይምኽኣለይ ከኣ ብዙሕ ቅሬታ ይስምዓኒ ማለት እዩ። ግን ምኽንያት ስለ ትፈልጥዮ ብዙሕ ብዛዕባኡ ምግላጽ ዘድሊ ይኮነ፣ ብሰንኪ ስራሕ ምኽንያት ምዃኑ ስለ ዘዕለልና ማለት እዩ። ካብኡ ቀጺለ ፌቡ፣ ናይ ብሓቂ እዛ መጽሓፍ እዚኣ ንክትጽሕፊ ዘሕለፍክዮ ሽግር፣ ዘሕለፍክዮ እዋን ኩሉ፣ ኣጥዕየ እየ ዝፈልጦ። ካብቲ ናይ ምምስራት ክሳብቲ ናይ መፈጸምታ እንዳዕለልና እውን ንኸይድ ስለ ዝነበርና ኣጥዕየ እፈልጦ እየ። ኣብዚ ሓደ ነገር ከድንቕ እፈቱ፣ ንሓይልኺ፣ ተጻዋርነትኪ፣ ዓቕምኺ፣ ንኹሉ ነዚ ብመጀመርያ ከድንቕ እፈቱ ማለት እዩ። ካብኡ ቀጺልካ ሓሳብ ሓሲብካ ብደረጃ መጽሓፍ ጽሒፍካ ናብ ተግባር ጌርካ ናብ ሕትመት ከተብቅዖ፣ ከምዚ ሕጂ ሎም መዓልቲ ትገብርዮ ዘለኺ ነገር ንኽትገብር ቀሊል ጉልበት፣ ቀሊል ጸዓት፣ ቀሊል ሓይሊ ኣይኮነን ዘድልዮ። ብዙሕ ነገራት ንስኺ ድማ ነዚ ሰጊርኪ፣ ነዚ ተጻዊርኪ፣ ንኹሉ ነቲኦም ዝነበሩ ብድሆታት በዲህኪ ናብዛ ዕውቲ መዓልቲ እዚኣ በጺሕኪ ኣለኺ። ደጊመ እንቋዕ ኣብቅዓኪ ክብለኪ ይደሊ ማለት እዩ። እዛ መጽሓፍ ዝተጠቀምኩላ ኣጸሓሕፋ ብጣዕሚ መሳጢ ብምንባሩ፣ እዛ መጽሓፍ እዚኣ ካብቶም ብስምዒት ንከንብብዋ ዝተገደዱ ሰባት ሓደ እየ። እዚ ኸኣ ናትኪ ሓይሊ፣ ናትኪ ብቕዓት፣ ናትኪ ዓቕሚ ኣጉሊሑ ዘርኣየ እዩ እሞ፣ ንፍዕቲ ጸሓፊት ኢኺ፣ ናይ ብሓቂ ንፍዕቲ ጸሓፊት ኢኺ። እዛ ኪኖ ሓቂ ዝሰመኽያ በኹራዊት መጽሓፍኪ ድማ፣ ናይ ብሓቂ መሳጢ ዛንታታት ምስ ህልው ኩነታት ብዙሕ ነገራትን ዝሓዘለት መጽሓፍ ብምዃና ኣብ መንእሰያት ኣብ ብዙሕ ነገራትን ዓቢ ጽልዋ፣ ዓቢ ርድኢት፣ ዓቢ ኣስተዋጽኦ ክትገብር ትኽእል እያ ዝብል እምነት ኣለኒ ማለት እዩ። ስለዚ ሎመዓልቲ ምሳኺ ብዘይምውዓለይ ቅሬታ እናተሰማዓኒ፣ enjoy your celebration፣ እንኳዕ ኣብቅዓኪ። ኩላትኩም ኣብዚ መጺኹም ዘለኹም ኣሕዋት ድልድላውያን ካልኦት ዕዱማትን ከኣ ኣብ ዘለኹሞ ሰላም ክብል እደሊ። ናብ ዘለኹሞ የቐንየልና ሓው ናሆም በራኺ፣ ነመስግነካ። ቃልካ እውን ሰሚዕና ኣለና ክብል ፈቱ። ከይስልችወኩም ገለ ቁሩብ መጺኣትኒሲ ገለ ክብለኩም ሓሲበ ነይረ። እሱ ኸኣ እንታይ እዩ? ሎምስ ክዕዘብ ጸኒሐ ጸኒሐ፣ እዛ ዓድስ እንታይ ጸልሚቱ? ምሽ ከምዚ ግብ ኢሉ ኮይኑ ሰሚዕኒ። ተረኣኹ ግን ኣብ ውሽጢ ምስ ኣተኹ ኸኣ እዛ ዓዲ፣ እዚ ገዛ ኸኣ ብርሃን። ስለዚ ንእሽተይ ዘይብሎም ገለ ኢለ ሓሲበ ጸኒሐ። ስለምንታይ እዛ ጸሓይ ጠፊኣ ዘላሲ ገለ ክብል ኢለ። ፈሪሓ። ግርማኹም ምስ ረኣየት፣ ገሪምኩም መልኪዕኩም፣ ከም ዕምባባ መስከረም ዝያዳ ብለጭሊጭኩም፣ ሽዑ ብመስኮት ዘሊላ። መሲልዋ ዘየስተብሃልኩሙላ፣ ብንቡር ደኣ እሞ ክትኣቱ ከመይ ኢላ? መጸዋዕታ ዕድመኹም መን ምስ ሰደደላ? ኣንታ ክንደይ ይሓስሙ፣ ከባቢኦም ርእዮም ግዳ ዘይዕድሙ፣ እናረኣዩኒ ክሓድጉኒ ንበይኑ፣ ምሳና ወዓልን ዘይብሉኒ ከማይ፣ እናበለት ብቕንኢ ተዋሒጣ። ኣባልኩም ክትከውን ሽማ ሓንጢጣ፣ ቅዱስ ቅንኢ ቀኒኣ። በቲ ሓደ ወገን እውን ፈሪሓ፣ ከይተሕድግዋ መዓልታዊ ስርሓ፣ ከይትስእኖ ድራራ ምሳሓ፣ ፈሪሓ ከይትበሃል። ሕጂ ይኣኽለኪ፣ ንሶም እዮም ብርሃንና። ለይቲ ምስ መዓልቲ ይኹኖ ምስጋና። ሕጂ ግዳ ኺዲ ቶሎ ከይመስየኪ፣ እቲ ድምቀት ብርሃኖም እኹል እዩ ንዓና። ደሓን ኩኒ ኣለዉ ሰብ ግርማ፣ ጸሓይ ደሓን ኩኒ ኣለዉ ሰብ ግርማ፣ ፍሽኽታ መብራህቶም ኣዳራሽ ኣድሚቖማ፣ ቻው ጸሓይ ከይብልዋስ ፈሪሓ። ጸሓይ ለካ ፈሪሓ ጸልሚቱ ገዛ ኢላ ንኻ። ንእሽተይ ቃለ ምስክርነት፣ ኩላኹም ከተንብባ ትኽእሉ ኢኹም፣ ግን ሎማዓንቲ መምህር ስዒድ ህሉ ዝኸውን ኣብ ኦንላይን ባራ ኢለ። ሕራይ፣ ሕጂ ንእሽተይ ቃለ ምስክርነት ኸውን ኣብ መጽሓፍ ከም ዘላ ኣብዛ ገበር መጽሓፍ። ሕብረተሰብ ሓደ ካብ ምንጭታት ቀጻልነቱ ክብርታቱ እዩ። እዛ መጽሓፍ ንብዙሓት ክብርታት ብመልክዕ ፍጻሜታት ዛንታ ሒዛ ቀሪባ ምህላዋ ኣብ ምዕቃቦም ኣገዳስነታ ዕዙዝ እዩ። ደራሲት ንባህልን ክብርታትን ምስ ስነ-ፍልጠታዊ ሓቅታት ኣዛሚዳ ከተቕርቦ ምኽኣላ እድንቓ። እዚኣ ካብ መምህር ስዒድ ሳልሕ፣ መምህር ስነ ጥበብ ማለት እዩ፣ ናይ ኩላትና ናይ ድልድል ጥበባት ዘለና ተምሃሮ መምህር ኮይኑ፣ ክሳብ 10 ገለ መለ ዙር፣ 17፣ 18 ዙር በጺሓ ኣላ። በብዓመቱ እንዳመረቐ ንብዙሓት ተምሃሮ እዩ ምሂሩ። ከምኡ እውን ብዙሓት መጻሕፍቲ ዝጸሓፈ ደራስን መምህር ናይ ስነ ጥበብን እዩ እሞ፣ ንዕኡ ኸኣ ብጣቓዒት እስከ ጨብጨባ የቐንየልና። ጥበባት ጸጸኒሕና ክንጠቕሳ ስለ ዝጸናሕና፣ ምናልባት ገለ ገለ ኣባላት ኣለዉ፣ ቆልዓ ምስ ወለዱስ እንታይ ይብሉ? "መን ሰሚኻዮ?" ገለ ኢሎም እዮም ዝሓቱኻ። ሕጂ ንስኻ ናይ ኣባሓጎኻ ዲኻ ናይ ካልእ ዝኾነ ስም ትህቦም ማለት እዩ። እዚ ገለ ሰምየዮ ምስ በልካዮም፣ ናይ ኣባሓጎ ድዩ? ናይ ሓወቦ ድዩ? ናይ ሓትንኡ ድዩ? እንዳበሉሲ ናይ መን ስም እዩ ወሲዱ ዘሎ እቲ ቆልዓ እዮም ዝሓቱኻ። ናይ ሓወቦኡ ናይ ገለ ክትብሎም ስለ ዝጽበዩኻ እዮም። ስም ደስ ኢልካ ከም ተውጽኦ ከኣ ኣይፈልጡን እዮም ሓደ ሓደ ግዜ። እዛ ድልድል ኤሪ ጥበባት እትብል ግን ደስ ጥራይ ኢላትና ዘይኮነት፣ ከም ቆልዓ መብጽዓ፣ ከም ቢንቶ መሳገሪት ክትኮነና እዩ እሞ፣ እንሆ ሎሚ ፌበን በቲ ድልድል ወይ ቢንቶ ጥበብ ተሳጊራ፣ ንወለዶ እውን ቢንቶ ፍልጠት፣ ቢንቶ ታሪኽ ሰኒዳ ኣላ እሞ፣ ንድልድል ጥበባት ጣቕዒት ሃቡለይ። ሕጂ እውን ንእሽተይ ብኣካል ብላይን ዝከታተሉና ኣሕዋት ስለ ዘለዉ ካብ ድልድል ኤሪ ጥበባት፣ ኣባል ወይ ከዓ ተወካሊ ድልድል ኤሪ ጥበባት ናይዚ መዓልቲ ኮይኑ ንእሽተይ ቃል ዘስምዓና ሓው ጸጋይ ወይ ከዓ ጽገ ግርማጽዮን፣ ናብ መድረኽ ጸግሽ። ኩልኹም ስድራ፣ ወለዲ፣ የሕዋት፣ በዓልቲ መዓልቲ ናይ ሎም መዓልቲ ድማ፣ ሓብትና ሄለን ድማ፣ እቶም ብኣካል ኣብ ኣዳራሽ ዘለኹምን እቶም ብኦንላይን ንከታተሎ ዘለና ኣብ ዘለኹም ሰላም ጥዕና ንምነ። ስመይ ጽጋይ ግርማጽዮን እየ ዝበሃል፣ ኣባል ኤሪ ድልድል ጥበባት ማለት እዩ። መጀመርታ ነዚ ዝተዋህበኒ ዕድል ከመስግን፣ ወኪልካ ናይዞም ብምልኦም ኣብ ኦንላይን ዘለዉ ቃል ሃበልና ስለ ዝበሉኒ፣ ከመስግን ይደሊ ማለት እዩ። ወኪል ናይ ኩሎም ኮይነ እየ ክዛረብ ማለት እዩ። መጀመርታ፣ ነዚ ዘብቅዓኪ፣ ጸሓፊት ሄለን ዘርኡ፣ እንቋዕ ኣብቅዓኪ፣ ወለዲ ኸኣ እንቋዕ ሓጎሰኩም። እቲ ዝነበረ ኩሉ መሰናኽል ተበጺሑ ኣብዚ ደረጃ እዚ በጺሕኪ፣ ኣብ ሕትመት በጺሑ ናብ ተዓዘብትን ናብ ህዝብን ምቕራብኪ፣ ብጣዕሚ ደስ ኢሉና፣ ብጣዕሚ ተሓጒስና። ብዝነበረ መሰናኽላት ከምዚ ኣሕዋትና ክገልጽዎ ዝጸንሑ ኩልና እኳ ንፈልጦን ዘለናዮን እንተኾነ፣ ምስዚ ዘሎ ናይ ስደት፣ እሞ ኸኣ ምስ ትምህርቲ፣ ምስ ስራሕ፣ ዘሎ ገልጠምጠም፣ መጽሓፍ ኣሕቲምካ ናብ ሕትመት ንኸተብጽሕ ብጣዕሚ፣ ብጣዕሚ ከቢድን ብርቱዕ መሰናኽላትን ዝሓትት እዩ። እዚ ግን ብሳላ ትብዓትክን ብሳላ ጻዕርኽን እንሆ ድሮ ኣብ ፍረ በጺሑስ ሎም መዓልቲ ኸኣ ኣብ መመረቕታ በጺሕኪ ማለት እዩ። እዛ መጽሓፍ እዚኣ፣ ንዓይ ከም ስለ ፍልይቲ እያ። ምኽንያቱ ፍልይቲ ዘብላ ኸኣ እዚ ክብሎ ዝጸናሕኩ መሰናኽላት ጥራይ ዘይኮነ፣ ኣብዚ ሕጂ እዋን፣ መበቆላዊ ጽሑፋት እንዳሃሰሰሉ እንዳጠፍኣሉ መጺኡ ዘሎ እዋን፣ እሞ ኸኣ ብመንእሰይ ጓል ኣንስተይቲ ነቲ ዘሎ ህሉው ናይ ስደት፣ ናይ ንነብሮ ዘለና ናብራ፣ ከም ውክልና፣ ጌራ ዛንታ ናብ ህዝቢ ምቕራባ ኣዝያ ፍልይቲ መጽሓፍ ገይራ ማለት እዩ። ስለዚ፣ ኣዚኺ ዝድነቕን በላሕን ኣብ ምሳና ስለ ዘለኺ ንሕና እኮ ስለ ንፈልጦ እቲ ዓቕምኽን ብሕጂ ኸኣ ዝያዳ ክንጽበን ካባኺ ብዙሕ ነገራት፣ ክወጽእ ምዃኑ ንኣምን ኢና ማለት እዩ። ብዛዕባ እቲ መጽሓፍ ጥልቕ ኢለ ብዙሕ ክሳይ ክገብር ኣይኮንኩን፣ ምኽንያቱ፣ ገምጋም ተገይርዎ ምስትምቓር ብተስፉን ብሓው ሻሙን ስለ ዝኾነ ኣብኡ ኣትየ ክሳይ ኣይገብርን እየ። ግን ገለ ብዛዕባ እዚ ኤሪ ድልድል ጥበባት ግን ንእሽተይ ክብል ምደለኹ። እዚ ድማ ነቲ፣ ኣብ ውሽጥና ዘሎ ድሌት ወይ ባህጊ ናይ ስነ ጽሑፍ፣ በብዝዘለናዮ፣ ኣብ ዘዘለናዮ ኣብ ዝተፈላለየ ሃገራት ይኹን ብኦንላይን፣ ሓደ ባይታ ወይ፣ ዕድል ዝፈጠረልና ከምዚ ሓው ዓብዳል ክብሎ ዝጸንሐ መምህር ስዒድ ሳልሕ እዩ ማለት እዩ። ነቲ ናይ ጸዋዕታ ውሽጥና ኣብ ተግባር ክነውዕሎ ወይ ምስኡ ንኽነብር ወይ ክነዕብዮ ዓቢ ዕድል ዝፈጠረልና፣ ባይታ ዝፈጠረልና ማለት እዩ። ኣብ መበል 13 ዙርያ ካብቲ እሱ ዝምህሮ ኣብ ሰላም ኣካዳሚ ዝተመረቕና ተምሃሮ፣ ድሕሪ ምምራቕና እሞ ኣብ ሓደ ገዛ ዘይንእከብ፣ ተኣኪብናስ ኩሉ ግዜስ ብዛዕባ ጥበብ ዘይነዕልል፣ ካብዚ ዓለም ዘሎ ጫውጫውታ ገለ መለስ ብዛዕባ ጥበብ ጥራይ ዘይነዕልል ተባሂሉ ኣብ ሓደ ምዕሎ ሓሳብ ተዋሂቡ ማለት እዩ። ኣብ ተግባር ከዓ ውዒሉ። ሕጂ ን3 ዓመት ማለት እዩ። ክሳብ እዚ ሎሚ ድማ ኣብ ሰሙን ክልተ ግዜ፣ ረቡዕን ቀዳምን እንዳተኣከብና ብኸምዚ ብኦንላይን ማለት እዩ። ዝተፈላለየ ኣብ ስራሕና ኮይና፣ ኣብ ትምህርቲ ኮይኑ፣ ኣብ ኩሉ ማሕበራዊ ህይወት እንዳገበርና ግን፣ ን3 ዓመት ሙሉእ ተቐጸልና ማለት እዩ። ፌበን ድማ ሓንቲ ካባና እያ። ካብቶም ጀመርቲ እያ፣ ክሳብ ሕጂ ከዓ ቀጺላ ትኸይድ ዘላ ማለት እዩ። ስለዚ እዚ ክንገብር ከለና፣ ብዙሓት እውን ዓበይቲ መምሃራን ናይ ስነ ጥበብ፣ ዓበይቲ ጸሓፍቲ ተመክሮን ዘለዎም ድማ፣ ብግቡእ እንዳዓደምና ብዙሕ ኣብ ትምህርትታት እውን ንቐስም ነርና ማለት እዩ። ስቲል እውን ንቕጽል ኣለና። እዚ ኩሉ እናገበርና እውን፣ ክርሳዕ ወይ እውን ኣብ ጎንና ኮይኑ እንዳጸረበን እንዳመዓደን መኣዝ እንዳሓዘን ዝኸይድ ድማ ክሳብ ለይቲ ሎሚ ዘይተፈለየና መምህር ስዒድ እውን፣ ዓቢ እጃም ኣለዎ ኣብዚ ንኸዶ ዘለና ከይዲ ማለት እዩ። ስለዚ፣ ደጊመ ደጋጊመ እውን፣ ምስጋና ንመምህር ስዒድ ከብጽሕ እደሊ በዚ ኣጋጣሚ ማለት እዩ። ሕጂ ኣብዚ ገዛ ከምዚ ክጠቕሶ ዝጸንሐ ወይ ከምዚ እዚኦም መጽሓፍ ኣሕዋትና ክብልዎ ዝጸንሑ መጽሓፍቲ ዝደረሱ ኣለዉ። ሻም ደበሳይ ከምዚ ክገልጾ ዝጸንሐ፣ ጸሓፍቲ ፊልምታት ኣለዉ፣ ከም በዓል ናሆም በራኺ። ኣብ ውሽጢ እውን ዘይተገልጹ፣ እዚኦም ብኦንላይን ምናልባት ትርእዩና ዘለኹም ብዙሓት ወርቃዊ ስራሕ ኣብ ህዝብና ምቕራብ ዝሰርሑ ዘለዉ እዮም። ናይ ሓባር ስራሕ እውን ኣብ ዝሓጸረ ግዜ፣ ናይ ኩልና ሓጸርቲ እኩብ እኩብ ዛንታታትን ግጥምታትን እዩ። ኣብ ዝሓፀረ ግዜ ከምዚ ኣብ ምዕረቡ በፂሑ መመረቕታ ክበፅሕ ኣብ ምድላዋት ኣላ ማለት እዩ። ስለዚ እዚኣ ትመስል። ምናልባት ምስቲ ግዜ ዘሎ ሕፀር ተብሎ፣ ኣብ መወዳእታ ግን ብስም ኩሎም ኤሪ ጥበባት ንወለዲ እንኳዕ ሓጎሰኩም፣ ፌቡ ከዓ እንኳዕ ሓጎሰና፣ እንኳዕ ከምዚ ተበቅዓኪ። ክትፅሕፊ ንበሪ፣ ብርዕኺ ትሰስን። የቐንየልና፣ ክብረት ሃበልና። የቐንየልና ክቡር ሓው ፅገ ግርማፅዮን፣ የመስግነካ። ሕራይ፣ ሕጂ ድማ መደብና ሕፅር ኢሉ ሕጂ እንዳወዳእና ኢና ንኸይድ ዘለና። ኣብ መወዳእታ ወይ ከዓ ኣብ መዛዘሚ ኢና ቀሪብና ዘለና። ኣይክንሕዘኩም ኢና። ብዝተረፈ ናይ ፌርማን ናብ ሻሂ ምስታይ ወይ ከዓ ምዝንጋዕ ክንከይድ ኢና ማለት እዩ። ፌበን ካብ ኣቦኣ ዘርኡ ብርሃም፣ ካብ ኣዲኣ ሩታ ሃይለ ኣብ 2001 ተወሊዳ። ዕድመ ትምህርቲ ኣኺሉ ኣብ ኣስመራ ካብ ቀዳማይ ክፍሊ ክሳብ ሻምናይ ኣብ ቤት ትምህርቲ ፊንላንድ ሙሴ ተማሂራ። ኣብ 2014 ካብ ኤርትራ ናብ ስደት ኣምሪሓ። ኣብ ነርወይ ከም ነርሲን ባችለር ዲግሪ ወዲኣ። በቲ ዝተምሃረትሉ ዓውዲ ድማ ኣብ ክንክን ጥዕና ተገልግል ኣላ። ኣብዚ ዝገርመኒ ነቲ ናብ ስካንዲኔቭያን ከይመፀት ኣብ መዋእለ ህፃናት ብቤት ትምህርቲ ሽወደን ወይ ከዓ ቤት ትምህርቲ ሽወደን ኣብ ኣስመራ ፈሊማ፣ ቀፂላ ኣብ ቤት ትምህርቲ ፊንላንድ ሙሴ ዝጀመረቶ ፊደል ምቁፃር ኣብ ኤውሮጳዊት ስካንዲናቪያዊት ሃገረ ነርወይ ብምምፃእ ናይ ካልኣይ ደረጃ ትምህርታን ዩኒቨርሲታን ትምህርታ ዛዚማ ማለት እዩ። ሌላ ፌበን ምስ ስነ ፅሑፍ። ፌበን ገና ኣብ መባእታ ትምህርታ እንከላ እያ ፍቕሪ ምንባብን ምንባብ መፃሕፍቲ ኣሕዲራ። ኣብቲ እዋን እቲ ንሳ መፅሓፍ ከተንብብ ስድራ ቤታ መፃሕፍቲ ክሓብኡ ተረባረቡ። እቲ ምኽንያት ድማ ብሰንኪ ልብ ወለዳዊ መፅሓፍትታት ካብ ትምህርቲ ንኸይትሰንፍ እዩ። እቲ ዝነበረ ፍሕፍሕ መዕረፊ ክግበረሉ ነይርዎ። ኣብ መጨረሻ ድማ ኣብ ሓደ ስምምዕ በፅሑ። ትምህርትኺ ብግቡእ ተኸታቲልኪ ብፅቡቕ ነጥቢ እንተ ደኣ ዛዚምኪ ድላይኪ ዓይነት መፅሓፍ ከተንብቢ ክንፈቕደልኪ ኢና ዝብል ውዕሊ እዩ ነይሩ። ከምቲ ውዕላ ድማ ኣብ ግዜ ክረምቲ ብሰራሕተኛ ቤት ትምህርቲ ሰማእታት ማለት እዩ ላይብረርያን ነፍስሄር መምህር እምባየ መፃሕፍቲ ኣኪቦም ኣብ ግዜ ክረምቲ ማለት እዩ መፃሕፍቲ ኣኪቦም ይህብዋ። ንሳ እውን ምስ መሓዙተይ ክዕልል ክፃወት ከይበለት ኣዒንታ ኣብ መፅሓፍ ተኺላ ተሕልፎ ከም ዝነበረትን ተነጊሩ። ኣብ 2022 ድማ ኣብቲ ብመምህር ስዒድ ሳልሕ ኣብ ሰላም ኣካዳሚ ዝወሃብ ዝነበረ ዙር 11 ስልጠና ብምውሳድ ነቲ ዝነበረ ጥጁእ ፍቕሪ መፅሓፍን ኣገባብ ኣፀሓሕፋን ክትላለይ ክኢላ። ቀፂላ ምስ ከምኣ ዝኣመሰሉ ብምትእኽኻብ ነዛ ድልድል ኤሪ ጥበባት መስሪቶም። እንሆ ሳልሳይ ዓመታ ካብቶም ንጡፋት ኣባላት እያ። ፌበን ኣብ ድልድል ኤሪ ጥበባት ብዙሓት ሓፀርቲ ዛንታታት ኣፍርያ እያ። ገለ ካብቶም ዘቕረበቶም ኣርእስታት ዛንታታት ንምጥቃስ፣ መቃልሕ ስደት፣ ናፍቆት፣ ጽምዋ፣ ፍረ ናይቲ ጌጋ፣ ሰሪን እዮም። ክልተ ዛንታታት ድማ ካብተን ዛንታታታ ነታ ናይ ማሕበር ንሕትመት ተሓፅየን ኣለዋ ማለት እዩ። ብዓብዩ ድማ እዛ ሎሚ ኣኻኺባትና ዘላ መፅሓፍ ክንዮ እቲ ሓቂ ካብቲ ዓበይቲ ፍርያታን ናብ ነባቢ ኣበርኪታቶ ዘላን ድንቂ ልብወለዳዊት ዛንታ እያ። መፅሓፍ ብክንደይ ውረድ ደይብ ምስ ውሽጥኻን ከባቢኻን እናተናጓዕካን ካብ ትፈትዎ ነገራት ተሓሪምካ ከም ዝፀሓፍ ኩሉ ሰብ ዝስሕቶ ኣይመስለንን። ደራሲት መፅሓፍ ፌበን እምበኣር ነዚ ኩሉ መስርሕ ግዜ ስድራ ቤታን ፈተውታን ሰሪቓ ኣብቲ ጽንኩር ናይ መወዳእታ መርመራታት መዛዘሚ ትምህርታ እውን ኣብ ዝነበረሉ እዋን ነዛ መፅሓፍ ክትፅሕፍ ዘሕለፈቶም ለይትታትን መዓልትታትን እዝጊ ዋንኦም። ኣብ ንኡስ ዕድሚኣ ሕልኽላኽ ናብራ ስደት በዲሃ ክንእስ ክዘናጋዕ ወይ እውን የርክበሉ ከይበለት ኣብ ዕላማኣ ምብፃሓ ከየድነቕክዋ ክሓልፍ ኣይደልን። ንደራሲት መጽሓፍ ናብ መድረኽ ክዕድማ እየ። ብጣቕዒት ተቐበሉለይ። ጣቕዒት ንፌቨን። መጀመርያ እንኳዕ ደሓን መጻኹም። ቅድሚ ዘረባይ ምጅማረይ ኣብ መጽሓፍ ቅዱስ መዝሙር ዳዊት ደስ ትብለኒ ጥቕሲ ኣላ። ስምካ ንኣሕዋተይ ክነግሮም፣ ያ፣ ስምካ ንኣሕዋተይ ክነግሮም ኣብ ማእከል ማሕበር ከኣ ከመስግነካ እየ ትብል ማለት እዩ። ሕጂ ኣነ ኸኣ ቅድሚ ኩሉ ነቲ ንጻዕረይ ፍረ ሂቡ ንዘይውዳእ ጸግኡ እናለገሰ ንድሌታተይ ኣብ ግዜኡን ሰዓቱን ዘስመረለይ ልዑል እግዚኣብሔር የመስግን። ቀጺለ ኣብ ገጽ 136። ስደት ኮፍ ንኸይትብል ከም ዝኽልክለካ ካብ ሰዲኡ ዝወጸ መስመር እዩ። ስለዚ እዩ ኸኣ ህይወትካ ትቕይረሉ መስርሕ እምበር መዕረፊ ዘይኮነ። በቶም ትመሃሮም ግን ከኣ ምሉእ ብምሉእ ዘይትርድኦም ቋንቋታት ተኸቢብካ ክትሰምዖም እንከለኻ ድማ ወትሩ ኣብ ዘይሃገርካ ከም ዘለኻ ከዘኻኽሩኻ ዝደለዩ ክመስሉ ይሕድሱኻ። ከም ብንፋስ ዝብተን ብቑቕ ከኣ ፋሕ ይብሉኻ። ትበልዖ መግቢ ይጥዕመካን እታ ትሰትያ ማይ እኳ ከይተረፈት ጣዕማ ከምታ ናይ ዓድኻ ኣይኮነትን። ወትሩ ጋሻ ኢኻ። ጋሻ ኸኣ ክንዲ ዝኸረመ ይኽረም ናብ ገዝኡ ምምላሱ ኣይተርፎን እዩ። ኣብታ ትነብረላ ዘለኻ ገዛ ኮፍ ኢልካ ናብታ ኣብ ሃገርካ ዘላ ቤትካ ክትከይድ ትምነ። ትረግጾ መሬት ትፈርሖ፣ ዝኾነ ሰብ ዓይኑ ኣፍጢጡ ንዝርእየካ ድማ ጓና ምዃንካ ትዝክር። ኣብ ክልተ ዓለማት ዝተቐርቀርካ ወዲ መንጎ ዝኾንካ ይመስለካ። ትድቅሰላ ልስልስቲ ዓራት ትኹርኩሓካ፣ ብሕልምኻ ናብታ ኣብ ሃገርካ ዘላ ጸባብ ቤትካ ትምለስ። ምስ ተንሳእካ፣ እታ ሰዓታ ሓልያ ትበርቕ ጸሓይ ከይተረፈት ንዓኻ ጓና እያ። እታ ብናፍቖት ስድራኻ ዝተመልአት ልብኻ ከም ኳና ሃደሽደሽ እናበለት ናብ ቤትካ ክትምለስ ሃረር ትብል። ትሰምዕኒ ዶ ኣለኺ? ደሃያ ሃጢሙ ንዝነበረ ደሴት ህላውነታ ከረጋግጹ ሓተትዋ። ያ፣ ንዝገበረልካ ወይ ግበረሉ ወይ ንገረሉ እዩ እሞ፣ ክነግር ካብ ዝብል ተበጊሰ ነዞም ኣብ ስደት ዝተላለኹዎም ሰባት ከመስግን። መጀመርታ እዛ ዛንታ ምስ ተጻሕፈት፣ ቅድሚ ናብ ኣርታዓይ ምኻዳ ዳርጋ መዓልታዊ እናተደዋወልና ብሓሳባትን ብምትዕርራይ ቃላትን ዝሓገዘኒ ቢንያም ገቢልን ብርእይቶን ሞራልን ንዝደገፈኒ ቴድሮስ ዓብለልን ኣኽቢርኩምኒ ኢኹም እሞ ክብረት ይሃብኩም እብል። ካብኡ ቀጺለ ስርዓተ ነጥብን ግድፈተ ቃላትን ዝኣረመትለይ ሜሪ ፍትዊ፣ ወርቃዊ ግዜኡ ወፍዩ ንዘርትዓለይ ናሆም በራኽን ነዛ መጽሓፍ ከም ናትካ ርኢኻ ስለ ዝኣረምካያ ልባዊ ምስጋና ይብጻሕካ። እዛ መጽሓፍ ካብ ኣርታዒ ምስ ተረከብኩዋ ቅድሚ ናብ ሕትመት ምኻዳ ሓደ ብሓደ እናረኣዩ ንዝተረኽበት ጌጋ እናለቐሙ ርእይቶን ሓሳብን ንዝሃቡኒ ሻም ደበሳይን ጽገ ግርማጽዮንን ኣመስግን። ኣብ መወዳእታ እዞም ሎሚ ምሳይ ንኽትውዕሉ ሃገራት ኣቋሪጽኩም ዝመጻኹም መራሒ መደብ ዓዳት፣ ኣስተማቓርን ሃያስን መጽሓፍ ተስፉ ሃይለማርያምን የመስግን። ያ፣ ነዞም ኩሎም ክሰምዮም ዝጸናሕኩ ወርቃውያን ሰባት ዘላለየትኒ መደብ ድልድል ኤሪ ጥበባት እያ። ነቲ ኣብ ውሽጠይ ዝነበረ ናይ ምጽሓፍ ባህጊ ኣብ ወረቐት ምስ ኣስፈርክዎ፣ ግዜኦምን ቃላቶምን ከይበቐቑ ርእይቶ ብምሃብ፣ ነዚ ሎሚ በጺሐዮ ዘለኹ ደረጃ ንኽበጽሕ ዓቢ ኣበርክቶ ዝገበሩ ኩሎም ኣባላት ድልድል ኤሪ ጥበባት ከመስግኖም ቃላት ስለ ዝሓጽረኒ፣ ኣመስጊነ ንኣመስጋና ሂቦም ኣለኹ። ተመስጊንኩምለይ ከኣ ደስ ይብለኒ ማለት እዩ። ነዞም ኣብ ዝተፈላለዩ ኩርናዓት ዓለም እንርከብ ጥበብ ዝኣኻኸበትና ሰባት ንኽንራኸብ ድልድል ኮይኑ መባእታዊ ስነ ጽሑፍ ዝመሃረና፣ ነዛ መጽሓፍ ከኣ ኣንቢቡ ርእይቶ ዝሃበኒ መምህር ስዒድ የመስግን። ካብኡ ሓሊፈ ድማ ንኽቡራት ስድራ ቤተይ፣ ኣብቲ ናይ ምጽሓፍ መስርሕ ዝበዝሐ ግዜ ነዛ መጽሓፍ ብምሃበይ ግዜኹም ሰሪቐ እሞ ይቕሬታ እናበልኩ ዘለኒ ወሰን ዘይብሉ ክብርን ፍቕርን ክገልጸልኩም ይፈቱ። ኣብ መወዳእታ ኸኣ ንኹልኹም ኣብዛ ምሸት እዚኣ ክቡር ግዜኹም ሰዊእኩም፣ ስራሕኩምን ካልእ መደባትኩምን ገዲፍኩም፣ ናይዛ በኹሪ መጽሓፈይ መመረቕታ ንምስታፍ ምሳይ ስለ ዝተረኸብኩም፣ እዛ ምሸት እዚኣ ንዓይ ድርብ ሓጎስ እያ። ስለዚ ንኹልኹም ኣብዚ ዘለኹም ኣጋይሽ ብልቢ የመስግነኩም። ናብቲ መስርሕ ምጽሓፍ ክምለስ። ኣብ ናይ ምጽሓፍ ዓለም ቅድሚ ምእታወይ፣ ምጽሓፍ ቀሊል እዩ ዝመስለኒ ነይሩ። ናብ ውሽጢ ምስ ኣተኹ ግን ከም ኣብ ባሕሪ ዝጠሓልኩ፣ እቲ ዓለም ኣዝዩ ሰፊሕን ዓሚቝን ምዃኑ በሪሁለይ። ንብዙሓት ጸሓፍቲ ንኽፈልጥ ኢለ ምስ ሓተትኩ ኸኣ፣ ገና ብዙሕ ከም ዝተርፈንን ምምሃር ከም ዘድልየንን ተረዲኡኒ። እዚ ሎሚ ሒዘዮ ቀሪበ ዘለኹ ስራሕ ድማ ውጽኢት ናይቲ ክፈልጥ ኢለ ዝገበርኩዎ ፈተነን ጻዕርን እዩ። መጽሓፍ ኪንዮ እቲ ሓቂ ቅድሚ ኣብ ወረቐት ምስፋራ ኣብ ልበይ ቦታ ካብ ትሕዝ ውሑድ ኣይገበረትን። እዛ መጽሓፍ ፍቕራዊት ልብ ወለድ ኮይና፣ ዛንታ ስደትን ናፍቖትን፣ ጽምዋን ምስትንታንን፣ ከምኡውን ዳግማይ ነብስኻ ንምርካብ ዝግበር ጻዕርን ኣጠቓሊላ፣ ብዛዕባ እቶም ኣብ ህይወቶም ክቡር ነገር ኣጥፊኦም ነብሶም ከጥፍኡ ዝደናደኑ፣ ብዛዕባ እቶም ልቦም ዝተሰብሩ፣ ግን ከኣ ስብራቶም ጸጊኖም ቁስሎም ኣሕውዮም ዳግማይ ደው ክብሉ ዝኸኣሉ እዩ። ነዛ መጽሓፍ ክጽሕፋ እንከለኹ፣ ኣብ ርእሰይ ሓደ ሕቶ ሒዘ እየ ተጓዒዘ። ዝተጎድአ ወይ ዝተሰበረ ልቢ ከመይ ገይሩ እዩ ዝሓዊ? ኣብዚ ኸኣ ሓደ ነገር በሪሁለይ። እዚ ነገር ከኣ ኪንሱጊ እዩ። ኣብ ገበር ናይዛ መጽሓፍ ንሪኦ ከም ዘለና፣ ብሓደ ወገን ኣፍ ልቢ ናይዛ ጎርዞ ኪንሱጊ ኣሎ። ኪንሱጊ ጃፓናውያን ንዝተሰበሩ ኣቑሑት ብወርቂ ገይሮም ዝጽግኑሉ ጥበብ እዩ። ነቲ ስብራት ኣብ ክንዲ ምሕባእ፣ ነቲ ዝተሰባበረ ብወርቂ ኣላጊቦም ጎሊሑን ተሰሊሙን ከም ዝረአ እዮም ዝገብሩ። ኣነ እውን ነዞም ኣብ መጽሓፈይ ዝተጠቀምኩሎም ገጸ ባህርያት ከመይ ገይሮም ካብቲ ዝተሰበሩሉ እንደገና ከም ዝሓወዩን ነቲ ዝተሰበረ ክፋል ልቦም ሓቢኦም ዘይኮኑስ፣ እቲ ስብራት ናይ ሓይሎም ኣካል ኮይኑ ምስ ተጸገነ ዝያዳ ጽባቐ ከም ዝህልዎን ኣዝዮም ከም ዝተሩን ብምግባር ነዚ ንሶም ዝጥቀምሉ ጥበብ ኣብ መጽሓፈይ ተጠቂመሉ ኣለኹ። እሞ እዛ መጽሓፍ ነቶም ዘንብብዋ ጽንዓት፣ ተስፋ፣ ሓይልን ድሕሪ ቃንዛ ህይወት ከም ዘሎ እናኣዘኻኸረት፣ ወዲ ሰብ ኩሉ ሓሊፉ ኣብ መወዳእታ ስብርባራ ብወርቂ ዝጸገነት ወርቃዊት ልቢ ሒዙ ክወጽእ ከም ዝኽእል እተዘኻኽር ሽጋ ክትኮነሎም እናተመነኹ፣ መጽሓፍ ኪንዮ እቲ ሓቂ ኣብ ልብኹም ቦታ ክትረክብ ተስፋ እገብር። ማለትሲ፣ ኩሉ ግዜ መጀመርያ እስኺ ጥራይ ዘይኮንኪ ዓሪፍኪ፣ ስድራ ቤትኪ እውን ኩሎም ዓሪፎም፣ መሓዙትኪ ዓሪፈን፣ ሕጂ ቀሲኖም ረም ኢልኩም ማለት ረፍ ኢልኩም። ንምንታይሲ፣ ካብ መጽሓፍ ምጽሓፍ ዝኸብድ ኒፍዮ የለን። ኒፍዮኺ ኣሕሊፍኪ ኣለኺ ሕጂ። እንታይ እየ ክብል ደልየ? እዚኣ እዛ ናይ ዓሪፍካ ምባል ሕክያ ነይራትኒ። ንሳ ኸኣ እንታይ፣ ሓደ ቆልዓ ተምሃራይ እንድሕር ኮይኑ ኣብ ግዜ ትምህርቱ ተስእ ኣታ፣ ተስእ እንዳበልካ ንጎኒ ኢኻ ተተስኦ ወላዲት ወይ ከኣ ወለዲ። ተስእ ትምህርትኻ ትኸይድ። ኣታ ዕርፍ ገለ ቁሩብ ይብለካ እዩ። ምስ ተምሃርካ ትዕርፍ ገለ ኢኻ ትብሎ። ከምኡ እውን ንሰራሕተኛ ማለት እዩ። ብብዙሕ ዝሰርሕ ሰብ ከኣ ደሓን ምስ በልካ ኢኻ ትዕርፍ። እዚ ዳሕራይ ትዕርፍ። ሕጂ ስራሕ እሞ ደሓር ትዕርፍ ገለ ብልዎ። መሊሶም ከኣ ንስካቡለ ከኣ ዳሕራይ ትዕርፍ ኢኻ። ሕጂ ደኣ ምስ ወለድካ ትዕርፍ። ኣብኡ በጺሕካስ ምስ ወለድካ ትዕርፍ ገለ ዝብሎ ማለት እዩ። ዋላ ነቲ ዝመረሮ ሓዳር ገለ ማለት እዩ። ስለዚ ኣብ ምንታይ ደኣ ዕሪፍካ ብልዎ፣ ምስ ሞተ ግን፣ ውይ፣ ዓሪፉ፣ ምስኪናይ፣ ዓሪፉ ገለ ብልዎ እሞ። ስለዚ ሲ፣ ኣዕሪፍኪ ካብቲ እንታይ ሽሙ ግን ምቕጻልካ ኣይተርፍን እዩ። ካልኣይ እውን ክጅመር ይኽእል ስለ ዝኾነ ግን ኣዕሪፋ ኢልና እውን ክንቀስን የብልናን፣ ስድራ ቤት ከነተባብዕ ኣለና በሃላይ እሞ፣ የቐንየልና። ዝኾነ መደብ መጀመርያ ብጠቓዒት እሞ ዛዝሙለይ ናይ ፌበን ጉዳይ። ከመይ ኣሎ ድልድላውያን ይከታተሉ ኣለዉ ድዮም? ዕምባባታት ፋሕ ኣብልዎ ኣለዉ ሪኦም ኣለኹ። ስለዚ የቐንየልና ንስኻትኩም ከኣ። ታክ። ሕጂ ድማ ምናልባት ዝኾነ ትዕዝብቲ ናይ ፋሚሊ ወይ ኣቦ ቀሺ ገለ ክብሉ፣ ብዛዕባ ዝወዓለ ከመስግኑ ዝደልዩ ሰባት ዕድል ክህብ እየ ንእሽተይ። ወይ መደብና እንዳወዳእና ኢና። ክጽቡቕ መዓት። እንቋዕ ከኣ ሰላም ሰላም ኣራኸበና። ብዝኾነ ኣነ ብዙሕ ነገር ኣይኮንኩን ክብል። ኣቐዲመ እሞ ንፈበን ፈርምለይ ክብላ ነዛ መጽሓፍ። ምስ ፈበን ነዚ ሓሳብ ክትጅምር ከላ እየ ተላልየያ። ኣጋጣሚ ኮይኑ ብዛዕባ ዝኾነ ስነ ጽሑፋት ንዛረብ ነርና። ኣነ ኣድናቒ ስነ ጽሑፍ እምበር ጸሓፊ ኣይኮንኩን። በዚ ኣጋጣሚ መጻሕፍቲ ምንባብ ካብቲኦም ደስ ዝብሉኒ እዮም። ኣብ ስደት ከኣ ሓቂ ይሓይሽ ካብ መጻሕፍቲ ዝበልጽ የለን። ኣድናቖተይ ግን ብምንታይ ክጅምሮ? እዚ ሕጂ ንሕና ዘለናዮ ጀነሬሽን ወይ ንሕና ከም መንእሰያት ኣይኮነን ጸሓፊ ኣንባቢ እኮ ውሒዱሉ ዘሎ ግዜ ሓንቲ ዕምባባ ንእሽተይ ፍረ ኢለ ይግምታ ዝነበርኩ ፌቨን ሓሳብ ክትህበኒ ከላ ከኣ ትበጽሕ ዶ ትኸውን ኣይትበጽሕን ኢለ ዝሓስባ ዝነበርኩ ኣብዚ ደረጃ በጺሓ ኣብ መመረቕታ ክትዕድመኒ ብምኽኣለይ ኣዝየ ሕቡን እየ። ፌቨን ብዙሕ ግዜ ብዛዕባ ሓሳባታ ትሓስብ ከላ ናይ ኮፍ ኢላ በይና ኮይና ምጽሓፍ ወይ ምንባብ ወይ ሓሳብ ምሃብ ኣዝያ ንፍዕቲ። ዝፈልጦም ቅድሚ 3 ዓመት ኣቢለ እየ ዝፈልጣ ነዚ ሓሳብ ክትሓስብ ከላ እየ ዘለኩ። ግን ሰብ ኣለዎ ምስኣ ሓሳብ እንተ ደኣ ሃልይዋ ግን ዋላ ሰብ ዘይኮነ መርዓ ይሃሎ ኣብቲ ገዛ ናይ ምጽሓፍ ክእለት ነይርዋ ወይ ክእለት ነይርዋ። ሕጂ ይግረም ነይረ ብኣተሓሳስባ። ኣሃ ደቂ ሰባት ሲ ሓደ ዓይነት ርእሲ እዩ ዘለና እምበር ሓደ ዓይነት ኣተሓሳስባ ኣይኮነን ዘለና። ኣነ ካብ ናተይ ክጅምረልኩም ኣብ ሰብ ዘለዎ ቦታ ኣይኮንኩን ክጽሕፍ ከንብብ እኳ ኣይክእልን እየ። ከምኡ ዓይነት ዩኒክ ዝኾነ ርእሲ ብምውሃባ ግን ኣድናቖተይ ኣብ ልዕሊኣ ዘለኒ ብጣዕሚ ብጣዕሚ ብዙሕ እዩ። እዚኣ መጽሓፍ ጀማሪት እያ። ኣብ ጀማሪት መጽሓፈይ ተመጺአ ኣለኹ። ቁጽሪ ይቕጽል፣ መወዳእታ የብሉ። ኣይንውድኦን ኢና ቆጺርና። ናይ ፌቨን ክልተ ሰለስተ እናበልና ከም ንኸይድ ኣነ ብቐረባ ኣተሓሳስባኣ ወይ እቲ ንሳ ትደልዮም ነገራት ስለ ዝፈልጥ ንኣተኩሮ ትገብረሎም ነገራት ከኣ ደቂሳትሎም ከም ዘይትሓድር ስለ ዝፈልጥ ብዙሕ ትጽቢታት ኣለውኒ። እተን ብዙሕ ትጽቢታት ከኣ ኣብ መጻኢ ስዕቲ ዝሃበና ግዜታት ርኢና ክሳተፎ ምዃነይ ዕድላ። ናይ ጽባቐ ነገራት ሓሳባት እዮም። ናይ ሓሳባት ናይ ፌቨን ከኣ ብሉጻት እዮም። ፖዘቲቭ ማይንድ ኣለዋ። ኣነ ካብ ዝተፈላለና ክሳብ ሎማዓንቲ ብውሑድ 3.5 ገይረ ኣለኹ። ኣብዘን ውሽጢ 3.5 ንዓይ ብዕድመ ፌቨን ምንኣሰ እያ። መኻሪተይ ግን እያ። ኩሉ ግዜ ይድውለላ እየ። ንስምዒታተይ ተረዲኣ ንዓይ ክትረድእ ትጽዕር እያ። እዚ ሓደ ኣብዚ ናይ ስደት ዘድልየና ባህርያት እዩ። ንሕና ከም መንእሰያት ኣብ ስደት ዘለና ብዙሕ ደገፍ የድልየና እዩ። ኦኬ፣ ሕማቓት ኣይኮንኩን ዝብል ዘለኹ። ክንጸብቕ እንተ ደኣ ኮይና ግን ተበላለጽቲ ዘይኮንና ተመላላእቲ ክንከውን ከም በዓል ፌቨን ውሑዳት የድልዩና እዮም። እሱ ከኣ ብልጫ ናይ መንእሰያት ምፍራይ ወይ ድማ ኣተሓሳስባና ንብሉጻት ክህቡና ዝኽእሉ ዓይነት ሓሳባት ክኾኑ ይኽእሉ ስለ ዝኾኑ። እዚአን ጽባቐታት እዚአን ኣብ ፌቨን ስለ ዝረኣኹ ብጣዕሚ እየ ዘድንቓ፣ ብጣዕሚ ዘኽብራ። ንእሽተይ ሓፍተይ ብልጫ ዘለዋ ፍሉይ ነገር ክትከውን ዝደሊ እንቋዕ ሓጎሰኪ ይብላ ብጣዕሚ ሎማዓንቲ። ከምኡ እውን ኣብ ዙርያኣ ኮይኖም ንዓኣ ልክዕ ንሳ ንዓይ ትሕግዘኒ ዝሕግዝዋ ሰባት ከየድነቅኩም ክሓልፍ ኣይደልን እየ። ንስድራ ቤት እንቋዕ ሓጎሰኩም። ንፌቨን ከኣ ዓብዪ ደረጃ በጺሕኪ ክርእየኪ ትምኒተይ እዩ። Thank you። የቐንየልና ሓው ናስር፣ ነመስግነካ ንሕና ከኣ በቲ ዝሃብካዮ እንታይ ሽሙ ፕሮግራም ማለት እዩ። ሕራይ መደብና እንዳዛዘምና ኢና። ዝኾነ ካብ ወለዲ ካብ ስድራ ቤት ዝኾነ ቃል ከስምዕ ዝደሊ እንተሎ። ኦኬ፣ ኣነ እኳ ኣይተዳለኹን፣ ግን ንምስጋና ምድላው ኣየድልዮን እዩ። ብጣዕሚ ደስ ኢሉኒ። ካብ ኩሉ ዝገረመኒ ነዚ ዘመን እዚ ዝምጥን ግዜ ተጠቂማ። መጽሓፍ ቅዱስ እንታይ ይብል? ካብታ ግዜኹም ግዜ ዓዲግኩም ከም ለባማት እምበር ከም ዓያሹ ኣይትመላለሱ ይብል። ስለዚ ለባም ግዜ እዩ ዝዕድግ ካብቲ ዘለዎ ማለት እዩ። ብሕልፊ ኸኣ ኣብዚ ሕጂ ብየማነ ጸጋም ስራሕ፣ ኤክስትራ ስራሕ ኣብ ዘለዎ ዓዲ ንኽትሓስብ ኣሸጋሪ ዝኾነሉ ግዜ ካብቲ ግዜኣ ግዜ ዓዲጋ ከም ለባም ስለ ዝተመላለሰት ኣዝየ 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 ተደኒቐ። ምኽንያቱ ክለብ ዝርከብ ሰብ፣ ኣብ ባር ዝርከብ ሰብ እዚ ሓሳብ እዚ ክሓስብ ኣይክእልን። I'm so proud ኣኮኣ እየ። ብጣዕሚ እየ ተሓጒሰ። ስለዚ እግዚኣብሔር ይመስገን። Well done። ጽቡቅ ጌርኪ። እግዚኣብሔር ይሓግዝኪ። ከም ቤተሰብ ከም ሓው ግን ሎሚ ናይ መጽሓፍ ቅዱስ ጽባሕ ከኣ ናይ በዓል ቤት ክገብረልካ ኣለኒ። ምኽንያቱ ጸሓፍቲ እንተሪኢኹሞም ብዙሕ ግዜ ኣብ ትሕቲ እግዚኣብሔር ሲ ይብሉ በዓል ቤተይ ሓጊዙኒ እዩ ሰበይቲ እንተኾይና። ዝኾነ መጽሓፍ ክተንብብ ከለኻ ኩሉ ግዜ ክጽሕፉ ከለዉ እንታይ ይገብሩ? ወይ ሰበይቱ ኣብ ትሕቲ እግዚኣብሔር ሰበይቱ እትዋ። ምኽንያቱ ግዜ ሂባቶ ንኽጽሕፍ፣ እዚ ግበር፣ እዚ ግበር ኢላ ኣይረበሸቶ። ንስኹም ሓውኺ ኣብ ዝመጽእ ኩሎም ተዛሪብኩሞ ኢኹም፣ ኩሎም ጽቡቕ ተመንዮምልኪ እዮም። ኣነ ኸኣ ኣብ ዝመጽእ ኣብ ጎንኺ ዝኸውን ኣጆኺ ዝብለኪ። ምኽንያቱ እዛ ግዜ እዚኣ፣ እዛ ሰዓት እዚኣ ራኢ ኣብ ጎንኻ እንተሎ ሓደ ሰብ ምሳኻ ይፍጸም። ሶ እግዚኣብሔር ይባርኽኪ፣ ዘመንኪ ይባረኽ። ኩሉ ግዜ ከኣኒ ኣብ ክፉት ሰማይ ተመላለሲ። Thank you። የቐንየልና። ሓው በቲኣ ሓፍ ኣቢልካ ኢልካ ኔርካ፣ ንቐደም በል። እሺ፣ ብመጀመርታ ነዚ መዓልቲ ካብ ምብራቕ ጸሓይ ስጋብ ምዕራብ ጸሓይ ኦክስጅን ስሒብና ካርቦን ዳይኦክሳይድ ክነውጽእ ዝፈቐደ እግዚኣብሔር ምስጋና ይኹን። እስኪ ንእግዚኣብሔር ኣመስግኑ። ብጣቕዒት ኣመስግኑ። ክሳራ የብልናን ማለት እዩ። ንእግዚኣብሔር ብምምስጋን ፈጺምና ስለ ዘይንኸስር እዩ። እሺ፣ ኣብ ትሕቲ እግዚኣብሔር ክብሪ ንዝግብኦ ክብሪ ሃቡ ከም ዝብል ቅዱስ መጽሓፍ፣ ፌበን ሓፍትና ከባቢ 6 ሚልዮን ህዝቢ ኤርትራ ሓሊፉ ካልኦት ነቲ ቋንቋ ክርድኡ ዝኽእሉ ህዝቢ ክጠቅም ዝኽእል ውላድ ወሊዳ፣ ሎም መዓልቲ ድማ ነዚ ውላድ መመረቕታ ኢና ኣብዚ መጺና። ኣይኮነን? መጽሓፍ ውላድ ኣይኮነን? ወ ብክንደይ ጭንቂ ዝሕረስ እንኳ። ስለዚ እቲ ካልኣይ ድቂ ተታሒዙ ክህሉ ተስፋ ይገብር ኣነ። ክትዕርፍ ኣይደልያን። ንምንታይ ክትዕርፍ ኣይደልያን እንተኢልኩምኒ፣ መበቆላውያን ጽሑፋት ኣብ ዓድና እንዳጠፍኡ ይመጹ ኣለዉ። ከም ሕብረተሰብ ኣባና ትርጉም እንዳበዝሐ ይመጽእ ኣሎ። ስለዚ ከምዚኦም ሰባት ክድቅሱ ዘይብሎም፣ ክድቅሱ እውን ኣይተፈጥሩን ይመስለና። ኣይመስለንን ካብቶም ክድቅሱ ዝተፈጠርኪ። ስለዚ ክትሰርሒ ዘለኪ ክብል ደልየ። ብዓብዪ ግን ፌቨን ኪኖቲ ኣብ ስነ ጽሑፍ ዘለዋ ንጥፈት ወይ ድማ ተገዳስነት፣ ኣብ ኣምላኽ ዘለዋ መንፈሳዊ ጥንካረ ዝደንቕ እዩ። ኣባል ናይ ደብረ ኢየሱስ ቤተ ክርስቲያን፣ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ኣብ በረገን ናይ ትምህርቲ ሰንበት ኣባል እያ። ኣብኡ ተበርክቶም ስራሓት ድማ ቁጽሪ የብሎምን። ከም ስነ ጽሑፍ ዝኣመሰሉ፣ ግጥሚ ዝኣመሰሉ ብዙሓት፣ ማለት ብክልተ ሴፍ፣ ብክልተ ኣፉ ዝተሳሕለ ሴፍ ትመስለኒ ንዓይ እሞ፣ ስለዚ ኣብቲ ጽሑፋት ምናልባሽ ተስፋ ይገብር እታ መጽሓፍ ኣነ የንበብክዋን፣ ግን ቃል ይኣትወልኪ ሓደ ብሓደ ቃላት ሓሊፈ ድማ ከንብቦም እየ። ንነፍስን ንስጋን ዝኸውን ጽሑፍ ጽሒፋ ክትከውን ተስፋ ይገብር። ሓደ ሓደ ግዜ ጸሓፍቲ እንታይ ይዝንግዑ መስለኩም? ስጋዊ ነገር ጥራይ ይፈልጡ እሞ፣ ንስጋ ዝጠቅም ጥራይ ጽሑፍ ርቕርቕ ኣቢሎም 700 ድዩ 400 ዘለዎ ገጽ የቕርቡልና ማለት እዩ። ከምዚ እንተኾይኑ ጽሉል ኢኻ ትቕየር። ስለዚ ጽሑፋት ክጸሓፉ እንከለዉ፣ መጽሓፍ ክጸሓፍ እንከሎ፣ ነፍስን ስጋን ክልቲኦም ኣብ ስክሪን ክቕመጡ ክኽእሉ ኣለዎም እሞ፣ ንክልቲኦም ዝኸውን ነገር መጢኑ። ምኽንያቱ ሰብ እዩ ከንብቦ፣ ሰብ ድማ ነፍስን ስጋን ስለ ዘለዎ ንክልቲኡ ዝጠቅም ክኸውን ተስፋ ይገብር። እቲ መጽሓፍ ከምኡ ክኸውን፣ ከምኡ እንተዘይኮይኑ ኣብታ ትቕጽል መጽሓፍ ከምኡ ክኸውን ተስፋ ይገብር። ከምኡ ክኸውን ኢለ ድማ ይምነ። ብጣቕዒት ንፌቨን ኣመስግኑለይ። ኣብ መጨረሽታ ክብል ዝደሊ ግን ከም ሕብረተሰብ ኣንበብቲ ዲና? ኣንበብቲ ዲና? ብፍላይ 30 ዓመት ካብ 95 ክሳብ ሕጂ እዝኒ እምበር ዓይኒ ተዋሃበና። ይቕሬታ ግበሩለይ። ነቶም ተንብቡ ተንብቡ እዮም፣ እቶም ዘይተንብቡ ግን ማጆሪቲ 95 ሚእታዊት ግን እዝኒ እምበር ዓይኒ ኣይተዋሃበና፣ ኣይነበረና። ፊልምን ሬድዮን ጥራይ ኢና ንሰምዕ። እዚ 30 ዓመት የለን ካልእ ንባብ የለን። ስለዚ ነዚ ናይ ንባብ ጉዳይ እዚ ንምትንሳእ እንታይ ኢና ክንገብር ዘለና ከም ሕብረተሰብ? ምስላ ናይ ዓበይቲ ናይ ዓድና እንታይ እዩ ዝብል? ዝወደቐት ገረብ እንታይ ይበዝሓ? ምሳር ይበዝሓ። ዘየንብብ ሕብረተሰብ ሽግር ኣብ ርእሲ ሽግር ኣይገድፍዎን እዮም እሞ፣ ምሳር ከይበዝሓና ምእንቲ ናይ ንባብ ትንሳኤ ክፍጠር ኣለዎ። ነብሱ ይምሓር ክቡር ደራሲ ተስፋዬ ገብረኣብ፣ ኣብ ኤርትራ ሓንቲ ግዜ ከይዱ ዝተዛረባ ዘረባ ሰሚዐ ነይረ። እንታይ ኢሉ ነይሩ? ጃፓናውያን ጸሓፍቲ መጽሓፍ ጽሒፎም የፍርዩ እሞ ግን ኣብ ውሽጢ ሰሙን ይውዳእ፣ ኣብ ሕትመት ተወዲኡ የሎን፣ እቲ መጽሓፍ የሎን። ስለዚ እቲ ህዝቢ ሰላማዊ ሰልፊ ገይሩ ናበይ? ናብ መንግስቲ። እንታይ ኢሉ ይመስለኩም? መጽሓፍቲ በዚሑ ኢሉ ይመስለኩም? ኣይኮነን። መጽሓፍቲ ውሒድና እሞ ጸሓፍቲ ቀልጢፎም ከፍርዩ ክተገድዱልና ኣለኩም ኢሎም ሰላማዊ ሰልፊ ወጺኦም። ጃፓን፣ እታ ሕጂ ኣብ ምዕባለ ኣብዚ በጺሓ ኣላ ንብላ ጃፓን። ስለዚ መንግስቲ እንታይ ገይሩ ሽዑ? ንጸሓፍቲ ኣኪቡ በይኖም ኣብ በረኻ ጨውዩ ወሲድዎም። ኣብ በረኻ ኣብ ሓደ ከም ካምፕ ዶ ክንብሎ ዕጹው ቦታ ወሲዱ ለይትን መዓልትን ጸሓፉ፣ መግቢ፣ ኩሉ ዘድልየኩም ነገር ኣብዚ ተቐሪባልኩም ኣሎ ተባሂሎም ኣብኡ ኮይኖም ኣብ ሰሰሙን መጽሓፍቲ ክሕተም ጀሚሩ ነቲ ህዝቢ ማለት እዩ። ነዛ ሕጂ ደላ ጃፓን ድማ ወሊዱ። ስለዚ ናይ ንባብ ትንሳኤ እንተዘይፈጢርና እመኑኒ ሽግር ኣብ ርእሲ ሽግር ክደራረቡና እዮም። ባርያ ንምዃን ድማ ዝኸልኣና የለን። ኣብ ትሕቲ እቶም ዘንበቡ ዝሰልጠኑ ሕብረተሰባትን ሃገራትን ባሮት ምዃን ዝኸልኣና የለን። መቸም ባርያ ምዃን ዝኽልክለካ የለን። ውሉድ ክትከውን፣ ንጉስ ክትከውን፣ ገዛእ ርእስኻ ክትክእል ግን ትንሳኤ የድሊ እዩ። ስለዚ ንፌበን ሎም መዓልቲ ዘመስግና ኣነ ርእየኩም ዘይፈልጥ ገጽ እንኳን ኣብዚ ክንረአ ስለ ዝገበረት በቲ ሓደ፣ ኣነ ኣብዚ በረኻ ኣብዚ ከተማ ርኢኹም ትፈልጡ ትፈልጡን እቶም ዘይትፈልጡ ይትፈልጡን፣ ኣነ ኣይፈልጠኩምን። ግን ኣብዚ ነዚ ትመስሉ ኤርትራውያን ምህላውኩም ስለ ዘራኸበትና ከመስግና ይደሊ። ስለዚ ከመይ ጌርና ኢና ክንራኸብ? ከመይ ጌርና ኢና ክንሰርሕ? ካልእ መጽሓፍ ኣብዚ ተቐሪቡ ኣሎ። እቶም ክርስትያን ልደት ይመጸኩም ኣሎ። ዋይን ሒዝኩም ካብ ትኸዱ ናብ እንዳ ትፈትውዎም ሰባት፣ ብሎምስተር ንጽባሒቱ ዝነቅጽ ሒዝኩም ዕምባባ ካብ ትኸዱ፣ እዚ መጽሓፍ ሒዝኩምሎም ኪዱ ከም ህያብ። እዚ ዝብል ዘለኹ እውን ንፌበን ክሽየጠላ ኢለ ኣይኮንኩን። ፌበን በዘን ናይዘን መጽሓፍ ሽያጥ ትረኽቦ ዋላ ሓደ ነገር ከም ዘየሎ ቀዲሙ ተነጊርና እዩ። እቶም ክሽያጥ ክብርከተሎም ተባሂሎም ዘለዉ ኣካላት እውን በዘን መጽሓፍ እዚአን ይሰርሑ እዮም ኢለ ኣነ ተስፋ የብለይን። ግን እንድሕር ንሓንቲ ስድራ ወሲድና ኣላ እዛ መጽሓፍ፣ እታ ስድራ ክተንብብ እንተኽኢላ፣ ከምቲ ንፌበን ናይ ንባብ ወልፊ ዝፈጠረላ ቀደም ዘንበበቶም መጽሓፍቲ ምናልባሽ ንዕኦም ወይ ንደቆም ክጠቅም ስለ ዝኽእል፣ መጽሓፍ ህያብ ምሃብ ንለማመድ። ተኸተልቲ እምነት እስልምና እንተሊኹም ድማ ዒድ ክኸውን እንከሎ ተምሪ ሒዝኩም ካብ ምኻድሲ መጽሓፍ ሒዝኩም ምኻድ ድማ ልመዱ። ንሓድሕድና እንድሕር ዓቢና ኢና ሰላም ንነብር እምበር፣ ንሓድሕድና ክንዓቢ እንተዘይክኢልናስ ሰላም ክንነብር ኣይንኽእልን ኢና እሞ፣ ኣብ መጨረሻ ደጊመ ክብል ዝደሊ፣ ፌበን ከምቲ ዓንተዎ ዝበልክዎ ካብተን ክድቅሱ ዘይተጸዋዕኺ ሰብ ኢኺ ትመስሊ እሞ፣ ኣይትደቅሲ። ካልኣይ መጽሓፍኪ ኣብ ዝቕጽል ክንጽበ ኢና። ኩልኹም ጸሓፍትን ኩልኹም ናይ ጥበብ ሰባትን ድማ በዚ ኣጋጣሚ ከመስግን ይደሊ። መምህር ስዒድ ሳልሕ ቅድሚ ፌበን ሓንቲ ዙር ኣነ እውን ኣብ ስነ ጽሑፍ ተማሂረ ነይረ፣ መምህረ እዩ። የመስግነካ በዚ ኣጋጣሚ። ሰላም ንኹልኩም። ወይ ከዓ ቃለ ምስክር ወይ ከዓ ዝኾነ ጣሽና ክትከውን፣ ኣደ ወይ ከዓ ወላዲት ፌበን ናብ መድረኽ። ኣስዕብ ኣቢልና ናይ ሻሂ መደብ ክህልወና እዩ። እንዳዕለልና እንዳተዘናጋዕና ክንላመድ ነንሕድሕድና ከነቢልና። ከምቲ ኣቐዲሙ ክብሎ ዝጸንሐ ሓውን ኣነ እውን ከም ኣጋጣሚ ጽሒፈያ ዝጸናሕኩ መደብሲ ባዕሉ ወዲእለይ እሞ፣ እቲ መጽሓፍ ኩሉ ግዜ መጽሓፍ ምጽሓፍ ማዕረ ክንደይ ከቢድ ምዃኑ ኦልሬዲ ጠቒስናልኩም ኣለና፣ ብቐዲምኩም እውን ትፈልጥዎ ኢኹም። ከምኡ እውን ሕትመት በቂዑ ተወዲኡ ምስ ወደእኻ ዝኸበደ ኸኣ ይገብሮ። ንምንታይ? እቲ መጽሓፍ ዝመጸካ ዝጸሓፍካዮ 200 ዲኻ 1000 ዲኻ ዝጸሓፍካዮ መጽሓፍ ናብ ሰብ ከይተነበበ ይተርፍ እሞ፣ እዚኣ ንኸይትኸውን መታን እንተወሓደ ህዝቢ በርገን እንተወሓደ መጽሓፍ ብምዕዳግ ኣንቢብኩም ርእይቶ ክትህብዋ፣ ኣብዚ ከምዚ ከምዚ ነይሩ እንታይ መስለኪ፣ ኣብ ካልኣይ ሕታም ክቐርብ ስለ ዘለዎ ከምኡ ክትብልዋ። ካብኡ ተረፈ ኸኣ ንስኻትኩም ነቢብኩም ካልኣይ ሳልሳይ እውን ከምኡ ፕረዘንት ዝኸውን መጽሓፍ ንሰብ ንብጻይኩም እናሃብኩም ከተተባብዑ መጽሓፍ ምጽሓፍ ይምሕጸን። ቴፒ ብጣዕሚ እየ ዝፈትወኪ። መጀመርያ ጓለይ እያ፣ እግዚኣብሔር ብጣዕሚ ግን ተሓጒሰ ኣለኹ ብኣኺ። ግዜኽስ ብግቡእ ስለ ተጠቀምክሉ ማለት እዩ። ብግቡእ ተጠቂምክሉ። እና ብጣዕሚ ከም ኣደ ተሓጒሰ ኮሪዐ። ካብዚ ንላዕሊ ኸኣ ጎይታ ከኽብረኪ እዩ። ክርኢ እየ። I'm so happy። ኣጋጣሚ። ኣጋይሽትና ኸዓ ብጣዕሚ የቐንየልና። ካብ ርሑቕ መጺእኩም ግዜኩም ሰዊእኩም እንደገና ንስኹም ኣኽቢርኩም ስለ ዝመጻእኩም ብጣዕሚ የቐንየልና። ጎይታ የዕዝዝ ይባረክ። ትምኒት፣ ቴዲ፣ ካልእ መን ኣሎ ማለት ተስፉ ብዓብዩ ኣሎ ኣብዚ ማለት ብዙሓት ኣለዉ። በቲ ሓደ ክረኣይን ዘይከኣለ ክትግንጽሎ ኣለና ማለት እዩ። ስለዚ፣ ብሓፈሻ ንኹላኹም ድልድላውያን፣ ሓደ፣ ናትኩም፣ ተኣሽም ጻማይ ዝብል እሞ ንዓኻትኩም ከዓ ዓብዪ ምስጋና ኣለና። ኣሕዋት እውን የመስግነልኩም ኣለዉ። ንድልድላውያን እንዳረኣይኹም ጣቕዒት ሃብለይ፣ ሰሙን ጣቕዒት ይብኹም ኣለዉ። ሕጂ መደብና ወዲእና ኢና፣ ነዊሕ ሒዝናኩም ይቕሬታ ግበሩልና። ቁሩብ እውን ደንጒና መደብ ጀሚርና። ስለዚ ሽሻይ ተኣኪቡ ኣሎ፣ ነተን ቅጫ፣ ሻሂ፣ ቡና ዘዳለኽን፣ ንዓአን እውን ምስጋናን ጣቕዒትን ሃቡለይ፣ ጣቕዒት ነተን ነገራት። ብምቕጻል ሓፍትና ደራሲት፣ ሄበን ኣብዚኣ እንዳፈረመት መጽሓፍትና፣ ከተበርክተልና እያ። እቶም ዝገዛእና ገዚእና ኣለና፣ ከተፈርምዎን ኣብዚኣ ክትመጹ ካልእ ዝኾነ ነገር ከም ዝበልና ይድሕር ኣሎ ኸዓ፣ መጽሓፍቲ ብዚ ክንእክበና ካብ ኢዳ እንዳወሰድኩም፣ ተፈርሙ ማለት እዩ። ናይ ምዝንጋዕ፣ ሰናይ ምዝንጋዕ ገብረልኩም። እንዳዓለልና እንዳተዘናጋዕና ከነማስን ድሕሪ ኢልና እውን ቁሩብ፣ ግዜ ኣለና ኣብዚ እሞ፣ የቐንየልና ክብል ንፈቱ። ሕጂ ናይ ፊርማ ግዜ።